ودي ولو أنا سي نزم استنكر سرح زلو حزبا وسراوي على سينر كما يسي نزوخ جلقم عند درجاتكم التوتو دمونا انشوان سهل الغارو تصاوتاي سنقوين علامين سوى الغارو أمتكن بلاي الغارو ود مريتكي أمتكن سحل عباي مقابر صلاحهم مخانا فلتي مساتهم وانت نجيرومي كن جراس ماتش جيتو إنا بولوتو خبراتو እግሮም ኢዶም ክሳዶም ይቆመጡ ያዳደይ አይድ ፍራም በሕሪታ መሬተይ በሕሪታ መሬተይ በሕሪታ መሬተይ ዓደይ ዓደይ በረከተይ ማዓርሲ ብርበረ ንሕና ኣና ክለቃ ቆፍና ኤሪትራ ቆይ أور نزبلة أبحر مريتا طلبت رحصوقي عاس موت صحي مويتا أور نزبلة أبحر مريتا طلبت رحصوقي عاس موت صحي مويتا عطات حلمهم عطات حلمهم وناج حلمهم ودوب حلمي أور تبلوس انتنا عمل عطات حلمهم عطات حلمهم وناج حلمي أور تبلوس انتنا عمل عدي عينك توسدت حياي أول عاركي سيري عدمتكم وزا بغض الكيس خاي مرير كانزا عندك يحجقنا زتخفلاس لبحرة أخرنا قول حضر لنا في نوادقنا لك قربا كل خبهي وتي كم حواتي كم تماياتاتي هاي ادفرام بحريتا مريتي يتراب تحبي تقري زي تخلي لما انقام يقوم للأسهلي تحنقير عمدا تحازلي عين الحياة رحنا وداتو لكي ما تنك عاد عبيتو ستارون تقبل مشتو عقل هزبي تتناخفو قالت من الأمان اللو ستنكف قفدو بسنبي نجيم محر قبر مرسحا سلام تخطاتلتنا إذا channel كما يتخونون تبوك تكونوا ناي وترو تمنيتنان باقنانيو لومون كم وترو أقدستن واناويان زينان تنتنان حزنا لكم قريبنا لنا كساب مغداتنا إذا مدب مسانا كتصنحو بخبرن عدمكم نايلومي بزوبانان بكبابينان كنجمرينا زيادة قداسو نزلو حبريتا أبو يرأس لزلو لايك مقبار شير مقبار ريتون حسابن محاب دما أبقوننا وكينكم نزي channel كدقفو دقيمنا نمعتن بزخن جمر. Along Eritrea's sun-scorched coast, where desert meets the Red Sea, lies the port of Assab. Once a forgotten outpost, its docks silent and cranes idle, Assab is now stirring. The world's attention is shifting here, to a place where old empires and new powers converge. Assab sits near the Bab el-Mandeb Strait, a vital shipping lane connecting the Red Sea to the Gulf of Aden. Millions of barrels of oil and goods pass through daily. Whoever controls this strait wields global influence. For years, Assab's potential was locked away by conflict and isolation. Ships bypassed it for busier ports like Djibouti. But the geopolitical map is changing. Nations now see Assab as a strategic gateway to the Horn of Africa and beyond. The quiet days are over. The competition for... So, እንታይ ንሰማዕ ኣለና እዚ ኩሉ ነውፂ ኣብ ብፍላይ ካብ ደቡብ ናትና ዝበገስ ዘሎ ብድሕሪ መጋረጃ ድማ ብዙሓት ሓይልታት ዘለው ሓደ ካብቲ ኣብ ብዙሕ ግዜ ክንዕዘቦ ፀናሕና ኣገዳስነት ናይ ዓሰብ ምስ ሕጂ ንኣትዎ ዘለና መድረኽ ተደላይነት ናቱ ላዕልና ኮነ ይመፅእ ስለ ዘሎ እዩ ስለምንታይ ክንዱ ተደላይነት ሃልይዎ ኣብቲ ከባቢ ናይ ዓሰብ ጥራይ ቀሪብና እንተሪኢና መን እዩ ዘሎ ብጀካና ነቲ ዓሰብ ክቋፅሮ ዝኽእል ጅቡቲ ክትብሉ ኢኹም ጅቡቲ ዝተወደአ ግራት እዩ ኣብ ጅቡቲ ፅልዋ ክገብር እየ ኢሉ ዝፅዕር ሪጅናል ፓወር የለን ምክንያቱ ሱፐር ፓወር ስለ ዘለዎ የመን ኣይሕሰብን እዩ ሑቲ ዘለዎ ኩነታት ኣብ ግምት ተፈቲኑ እዩ ከዓ كلهم هجرات عرب وجوج يرميم أي كالوان سلزي باب المندب كبابي سلوان مجبار زجبر زلو قوية بخل حيلي دم زلو أوروبا بمنقدة اللي عنجرهم نبتزوبات ماتيو يدليلو أتلو عرس دما أبتم ريجينال باورز تركز بهال بعلو أبت كبابتي ولا قنا بيرتراك قرب تزيك عليه إمارات نقرب أبتبوتاتي دليلا سعودية دما بعبيو ناب عسب زلوش دليتن بهجن درجة مستيرا يكون نبزوانزي لذي إذن ريو زلنا كنتات بفلاي بوغن دبوب بوغن إثيوبيا زجبر زلو رسني
ናቶም ረብሓ ስለ ዘለዎም ወይ እውን ንሳቶም ዘይነበሮም ነገር ንኽመስሉ ወይ እውን እቲ ዘይነበሮም ኣብ ደገ ባሕሪ ክህልዎም ገለ ባህጊ ናይ ኢትዮጵያውያን ኣሎ እንድዩ ኣብ ልዕሊኡ ነቲ ኣጀንዳ እቲ ዘርስኖ ዘሎ ግን ካልኦት ሓይልታት ከም በዓል እስራኤል ዝኣመሰሉ እዮም ከም በዓል ብፍላይ ኢማራት ዝበሃል ብድሕሪ መጋረጃ ነቲ ኣብይ ኣሕመድ መሊሱ ረስኒ ንክውስኽ ዓጀውጀው ንክቕፅል ዝገብርዎ ዘለዉ ንሳቶም እዮም እዚ ድማ እንታይ ኢና ንርኢ ዘለና ኤርትራ ኣብ ኣገዳሲ እምነ ኩርናዕ በፂሓ ኣላ እዚ ጉዳይ እዚ እዚ ሕጂ ዘለዎ ፈተና እንተሰጊራ ክሰግር ምዃና ድማ ንተኣማመን ኢና ናይ መወዳእታ ፈተና እዩ ዝመስል ዘሎ ምክንያቱ እዚ ሕጂ ዝፍጠር ዘሎ ነውፂ ልክዕ ከምዚ ክፍንጀር ዝቐረበ ቁስሊ ዝመስል ዘሎ ስለዚ እታ ጉዳይ እትያ ቤንጌራ ትትኮስ እዩ ዘሎ ትሕቶ ናብ ኤርትራ መፅኡ ድዩ ውግእ ክገብር ወል ውግእ ክገብሩ ከም ዝደልዩን እንታይ ዓይነት ውግእ ክገብሩ ከም ዝደልዩ ይነግሩና ኣለዉ ምስጢር ወይ ከዓ ሽፉን ነገር ምድላይ እውን ከድልየና ኣይኮነን because these people are very openly discussing ነቲ ኩነታት ናይ ኣብ ባሕርና ዝደልይዎ ዘለዉ በዚያ እስከ ንጀምር የተሰራ የታሪክ ስህተት መታረምና መታደስ እንዳለበት እናምናለን ይሄ ትውልድ ትልቅ ስራ ሰርቶ አብረንም ብናይ እያየን ነው የአባይ ጉዳይ ሌላው የአድዋ ድል ነው አገራችን ከምትፈልጋቸው ትልልቅ ነገሮች አንዱ አባይ ኢትዮጵያን ትልቅ ከሚያረጋት ስራ አንዱ ነው ምን ተደረገልኝ ሳይሆን ምን አድርጌ ልለፍ የማለትን ባህል መያዝ እንዳለበት አስባለሁ አንዱ ትልቅ ገድል የባህር ድንበራችንን በመንግስት በሚሰጠው አቅጣጫ ተከትሎ ማስፈጸም መቻል ከመንግስት ጋር እዚ ንሪኦ ዘለና I think እቲ ኣባይ ዝበሃል ዲጋ ሓደ ዓብይ ኣጀንዳ ኮይኑዎም ንነዊሕ ዓመታት ኣገልጊልዎም ግን unfortunately ተወዲዩ እቲ ኣጀንዳ እቲ ወዲና ያለና እቲ ዲጋ ኢሎም ስለዚ ንኢትዮጵያ ንህዝቢ ኢትዮጵያ ብሓደ ክሓስብሉ ዝኽእሉ ኣጀንዳ የለን ሕጂ ኣብ ኢትዮጵያ you just tell me እታ እንኮ ነቶም ኢትዮጵያውያን ብምሎም ወላ ነቶም ተቃወምትን ነቶም ደገፍትን ተተሓባብሮም ሓንቲ ኣጀንዳ እያ ነይራ እሳ ድማ እዚ ኣባይ ዝበሃል እዩ ነዚ ኣባይ እዚ ድማ ናይ ወፃኢ ሓይልታት ክሰብርዎ ጠጠው ከብልዎ ክፍንጥሕዎ ኩሉ ነገር ክገብርዎ ይደልዩ ኣሎ ብዝብል ኣጀንዳ ተርዲኹንሎም ነቲ ህዝቢ ኣብቲ ዙርያ ኢትዮጵያውነት ንከዕስልዎ ወይ እውን ከም ሓደ ስምዒት ዘለዎ ንክገብርዎ ትገብር ዝነበረት ኣጀንዳ እዚያ ዲጋ ናይ ኣባይ ግድብ ትበሃል ዝነበረት እያ ዝነበረ ዲጋ እዩ እሱ ተወዲኡ ሕጂ ሰሃቢ ገና ኮንትሮል ኣብ 3-4 ዓይነት ኩናት ኣብ ውሽጢ ሃገር ዘለካ ከመይ ጌርካ ነቲ ህዝቢ ኣብ ሓደ ሓሳብ ራሊ ኣብ ሓደ ሓሳብ ጠጠው ከተብሎ ነዛ ዘረባ እዚኣ ገምጢልኩም ረእይዋ ክንግምጥላ ከለና ንኤርትራውያን ኣብ ዙርያ ኤርትራውነት ጠጠው ንኸተብላ እዚ ቀሊል እዩ ስለምንታይ ከምብላ ኣለኹ ምክንያቱ ንኤርትራ ክደምስሳያ ዝብል ፀላኢ ስለ ዘለና ሓደ ደይኮነ ብዙሓት ኣለዉ ንናፅነትና ንሉላውነትና ኣብ ምልክት ሕቶ ዝቱ ሓይልታት ብዝተፈላለየ መንገዲ ንሰሚዕና ኣብይ ኣሕመድ ዝገብሮ ዘሎ ድማ ማዕረትን የሃገርና ከጥፍ ዝሓስቦ ዘሎ ንኤርትራውነት ንኤርትራውያን ኣብ ሓደ ሃገራዊ ስምዒት ኣብ ሓድነትና እምናዓረ ንኽንከውን መሊስና ንኽንሕይል ካብቲ ዝነበረና ብተዓፃፃፊ ሓድነትና ንኽንሰርሕ እዩ ዝገብረና ዘሎ ስለዚ ኣብይ ኣሕመድ ማዕረት ሓደጋ ዝፈጥረና ዘሎ ማዕር እዩ ሓድነትና ንኽነደልድል ይገብረና ኣሎ ፃውዒት እዚ ፈተና እዩ እዚ ሓድነትና ድማ ምኩር ዝተፈተነ እዩ ኣብ ባይታ ዝሰርሐ እዩ ቲዮሪ ይኮነን ብምስጢር ከም ዝንሳቶም ሓድነት ኢሎም ሓድነት ንኢትዮጵያ ዝኾነ ነገር ኣብ ፕራክቲስ ኣይረኣይዎ ሓድነት ኮይኖም ምናልባት ሓደ ኮይና ስዒርናዮ ዝብሎ ዓድዋ እዩ ቅድሚ 120 ዓመት ዘጋጠመ ኩናት ንጥልያ ብሓደ ኮይና ስዒርናዮ ዝብሎ እዩ ድሕሪኡ ብሓደ ኮይኖም ዝገበርዎ የብሎም ንሕና ሓድነትና እቲ ዝበለፀ ሚሳይል ናትናን እቲ ዝበለፀ ጀት ናትናን ምዃኑ ኢና ንፈልጥ ምክንያቱ ንኤርትራ ካብ 50ታት ወላ ቅድሚኡ ጀሚርካ ትእንኮ ምስጢር ናይ ዓወታ ዝነበራ ፅዋራ ይኮነ ዝነበራ ገለ ይኮነ ሓድነት ናይ ህዝባ እቲ ሓድነት ዝወለዶ ሓያል ሰውራዊ ስምዒት ድማ ናፅነት ናይ ኤርትራ ውሒሱ ልኡላውነት ናይ ኤርትራ ድማ ጠጠው ኣቢሉ ኣሎ ኣንፃር ኩሉ መሰናክላትን ብድሆታትን ናው ንሳቶም ኣብቲ ገባሕሪ ብዝበል ኣጀንዳ ነቲ ናይ ኣባይ ስለ ዝሞተ ኣብይ ኣሕመድ ነዚ ኣጀንዳ እዚኣ ብዝተኻለ መጠን ስኩዝ ክገብራ ክሳብ መወዳእታ ክታኮሰላይ እንኮላይ ናብ ኩናት ክኸደላ ከም ዝኽእል እውን እቲ ግምት እናዓበየ ዝመፅእ ዘሎ ብየማንን ፀጋም ንሪኦ ዘለና ስለዚ ኩሉ ዓይነት ኣፅዋራቱ ናይ ፕሮፓጋንዳ ኣፅዋሪ ማለት ኣደይቡ በቲ ሓደ ብስነ ሓሳብ በቲ ካልእ ብቁጠባዊ ዳይሜንሽን ክረብሑ ዝኽእሉ ልዕሊ ኩሉ ድማ ኩናት ተጀሚሩ ብኸመይ ክዕወትሉ ከም ዝኽእሉ ዝብል ዘረባ ዝተፈላለዩ ሕጂ ፖለቲካዊ ዲስካሽኑ ድሕሪ ድማ ወተሃደራዊ ዲስካሽኑ ከርእየኩም እየ ንቐፅል ኣብዚ እንታይ ይብሉ ኣለዉ ነቲ ፖለቲካል ናራቲቭ ድማ እቲ ህዝቢ ኣብ ጎንካ ኮይኑ ነዚ ኣጀንዳ ናይ ባሕሪ ክስለፈልካ ኮይኑ እንታይ ክትገብሮ ኣለካ
ተጨባጭ ሁኔታ 2017 ምንድነው የነበረውን ውስጣዊ ችግሮችን ለመፍታት ያልተቻለበት ምክንያቱ ምንድነው? በሚቀጥለው ምንድነው የምናደርገው የሚለውን ጉዳይ ጠቅለል ባለ ባቀረቡት እንትን ላይ እጅግ ቆረጣል የሚል ነገር እንግዲህ ያስቀምጠዋል። እሱ ብቻ ሳይሆን ውስጣዊ ችግርን በድርድርም እንዳይፈታ ውስጣዊ የሆኑ ኃይሎች ጣልቃ የገቡ እልባት እንዳያገኝ አድርጎታል የሚል አንድምታ ያለውም ንግግርን በዛ ውስጥ አስቀምጠዋል። ማን ነው ይሄንን በውስጥ ያለውን ማለት በውስጣችን የተፈጠረውን ችግር በድርድር እንዳንቋጨው ጦርነት እንዳናቆመው ወደ ተሻለ የሰላምና መረጋጋት ወደ መግባባት እንዳንሻገር በመካከላችን ገብቶ ነገሩን እንዲራዘም ትርምሱ እንዲሰፋ የሚያደርጉ የሚሉን ሀገራቶች ማን ናቸው የሚለውን አንተ ሁለት ጥርጣሬ ያስቀምጣል። ሪሊ ከነዛ ውጪም ሊሆንም አይችልም። እንዲሁ ግን የኢትዮጵያን ሰላም ማጣት የሚሹት ሀገራቶች የጎረቤት ሀገራቶች እና የቅርብ ሩቅ ሀገራቶች እና ማን ናቸው የሚለው ስናስቀምጥ በዋነኝነት ኤርትራን እናገኛታለን፣ እንደዚሁም ግብፅን እናገኛለን። እዚያታ ዘረባ ከስማዕኩም ዘለኹ ብርሃን ጁላ ናይ 1 ዓመቶም መልእኽቲ ኣብ ዘመሓላልፈሉ ዝነበረ ሓንቲ ካብቲያ ልምቲ ስኬፕጎት መህደሚት ሓደ ውጥቀትካ ፀገምካ ሽግርካ ክትፈትሕ ስለዘይ ኣብ ዘይትኽእለሉ ግዜ መህደምናትካ ዝጥቀሙላ ኣብ ቀርኒ ኣፍሪካ ኢትዮጵያ ጥራይ ይኹን ብምሉእ ቀርኒ ኣፍሪካ እንኮላይ ኣሜሪካ ወሲኽካ መህደም ናይ ውጥቀታቶምን ምክንያት ናይቲ ዘይተዓወትሉ ነጥብታትን ኤርትራ ስለዝኾነት እንታይ ዝብል ዘሎ ኣብ 2017 ብናቶም ማለት እዩ ቅድሚ እቲ ዝሓለፈ ዓመት ማለት እዩ ውሽጣዊ ሽምግልና ዶ ዕርቂ ሰላም ዶ ገለመለ ዶ እዩ ዝብል ዘሎ ብካልእ መንገዲ ብኩሉ መንገዲ ወታደራዊ አጀንዳታት ናብ ፋኖ ከይዱ ንፋኖ ክደምሰስ 2-3 ግዜ ፈኪሩ ተበጊሱ ኣቢ 2-3 ግዜ ፈቲኑ ኣይሰለጠን ብናይ ሰላም ኢሉ ድራማ ድማ ፈቲኑ ኣይሰለጠን። እዚ ጉዳይ እዚ ኣብ ውሽጣዊ ኩነታት ናትና ኣብ ትግራይ ይኹን ኣብ ኣምሓራ ይኹን ኣብ ኦሮሚያ ይኹን ኣብ ካልእ ኣብ ኩሉ ፈቲኑ ዘይዕወተሉ ዘሎ ምክንያት ኢድ ናይ ካልኦት ስለ ዘሎ እዩ። እቶም ንዓና ዝዋጉና ዘለዉ ናይ ካልኦት ኢድን ናይ ካልኦት ደገፍን ስለ ዘለዎም እዩ። ነዚኦም ኣዳው እዚኣቶም ድማ ክንቆርፆም ኣለና ዝብል ዘረባ እዩ ተዛሪቡ። እንታይ ማለት እዩ? መን እዮም እዚኦም ኢድ ዝህቡ ዘለዉ ነዚ ናይ ደገ ሓይልታት ንሳቶም ከብልዎ ዝኽእሉ ዘለዉ ንሳቶም ብኩሉ ወታደራዊ ይኹን ብፖለቲካዊ ይኹን ብፕሮፓጋንዳ ይኹን ብሰላማዊ ኣተሓሳስባ ይኹን ካልእ ዋላ እውን ኤምባሲ ናይ ኣሜሪካ ብተደጋጋሚ ዝገብርዎ ፃውዒት ይኹን ንሕና ከነሸማግል ክንፍትን ኢና ዶ ገሎ ዶ ተባሂል ክንደይ ተፈቲኑ ክዕወት ዘይከኣለ ነገር ናይ ደገ ኢድ ስለ ዘሎ እዩ። እዞም ክልተ ናይ ደገ ሓይልታት ኢዶም ኢትዮም ዘለዉ ዝበሃሉ ዘለዉ ድማ ብቐረባ ኤርትራ ከምኡ ድማ ግብፂ ኣብቲ ግብፂ ንኤርትራን ዝብል ድማ ሞር ንኤርትራ ከም ፀላይ ኣብ ምቕማጥ ፎከስ ገይሮም ኣለዉ። እዚ ሕጂ እንታይ እዩ ኤርትራ ብቐጥታ እንታይ ዓይነት ተራ ትፃወተላ ዘረጋግፅ ጭብጢ የብሎም እንተዝህልዎም ነይሩ ብቪድዮም ብካልእን ገይሮም ንዓለም እናወፅዋ ነይሮም። ስለዚ ኤርትራ ብቐጥታ ኣብቲ ውሽጣዊ ኩነታት ናቶም ኣትያ ሽግሮም ከም ዘላ እቶም ዝስዕርዎም ዘለዉ ኣብ ውሽጦም ዘለዉ ሓይልታት ብኤርትራ ዝስልጥኑ ናይ ኤርትራ ኣፅዋር ዝሓዙ ናይ ኤርትራ ደገፍ ዘለዎም ናይ ኤርትራ ሎጂስቲክ ዘለዎም ምዃኖም ዘረጋግፅ ቅንጣብ ጭብጢ የብሎምን። እንተዝህልዎም ኣብዪ ኣሕመድ ንፈልጦ ኢና ኩሉ እዚ ፕሮፓጋንዳ መሽን ናቱ ናብ ኣቕኒዑ ነዞም ኩሎም ኣምባሳደራት ኣብ ኢትዮጵያ ዘለዉ ንብሙሉእ ኣኪቡ በዚና ከም ዝንኸውን ዘለና ኢሉ ኣብ ልዕሊ ኤርትራ ድራማ ንምፍጣር ሓንቲ ሰከንድ ድሕራ ይንበለን። ካብዚ ሓሳበይ ዝፍለ ሓሳብ ዘለኩም እስካብ ኮሜንት ሴክሽን ጭብጢ ናይ ኤርትራ ኣብ ውሽጢ ኢትዮጵያ ትሰርሕ ከም ዘላ እንተዝፈልጥ ነይሩ ክገብሮ ዝኽእል እንታይ ከም ዝኸውን ከም ዝኽእል ብዲፕሎማሲ ዓይኒ ምስቲ ድጋፍ ዝወሃቦ ዘሎ ንኤርትራ ከይገበረት ከላ ገበነኛ ንክትገብር ኩላቶም ዝዓተቑ እዮም ጭብጢ እንተረኺቦምሉ ካልእ ኣርስቲ ዝኸውን። ስለዚ ኤርትራ ኣብቲ ውሽጣዊ ጉዳይ ናቶም ኣትያ ዝኾነ ነገር ክትገብረሎም ከም ዘላ ዘረጋግፅ ቅንጣብ ጭብጢ የብሎምን። ኢፍ ደይ ዱ they will show us ምክንያቱ ብዘይ ዝኾነ ይኹን ቅንጣብ ናብ ኣሜሪካ ናብ ጀርመንን ናብ ኤውሮጳን ደብዳቤ ሰዲዱ ኣብዪ ኣሕመድ ኤርትራ ክትወረኒ ትደልላ ብምባል ንግሆም ምሸትን ኣብ ቴሌቭዥን ሃገራዊ ቴሌቭዥን ናቱ ንግሆም ምሸትን ልኡላውነት ናይ ኤርትራ ግዝኣታዊ ደው ናይ ኤርትራ ግዝኣታውያን ልኡላውያን ኣፍ ደገታት ናይ ኤርትራ ብኣፉ ከምኡ ድማ ካድረታቱ ንግሆም ምሸትን ዓሰብ እናበሉን ናይ ኤርትራ ልኡላውነት ዝጥሕሱ ዘለዉ እዮም። ሰብ እዚ ብግምጣል ተገምጢሎም ኤርትራ ውሽጣዊ ፀገምና ትፃወተልና ኣላ እዮም ዝብሉ ዘለዉ። ኳስችንን እቲ ቀንዲ ንዖም ፀገም ኮይንዎም ዘሎ እንታይ እዩ? ኩሉ ዓይነት ተኽእሎታት ኩሉ ዓይነት ኦፖርቹኒቲስ ተጠቂሞም ነቲ ፋኖ ብንውሽጡ ገና ከይገበሎ ከሎ እንኮላይ ነቲ ሽነተቶም ካልኦት ከጥፍዎም ፈቲኖም እዮም። ናው ደ ፕሮብለም ኢዝ
اتفانا يغون شنا يغون واحد ما كل عمد 3 عمد عرفوا حيال زغون وتدراك أما غير كلاتهم حفيلهم تبقيسهم الله سلاز أبي يكوت كابز كونتات زي كما غير كان بير تراغسكا كتسغرال لك بوليتيكا ورينا اتي ناي سنا امراو بروباغندا نتزبي حسبة امرون مغبار زغبرو زلورينا اتا سالسيتنا بدما وتحدراوي تاخد كون تخل ابزي اسمع قال لك كابت وتحدراو خن غبرينا زبلو ينغرونا نديو كمان يكون سمي ينغرونا سمعوا امزي من يلات مر رايت يش باي راين يلات يوكرين ትልቅ ባህር ያለውን ራሽያ ፈጥሞ ጫጎል ለምን ስዋር ድሮስ ዶንስ አየር ላይ ሲያበሩ ወፍዬ ለመብራት አገልግሎት የሚሉ ወይም ደግሞ ለጌጣጌጥ ምናምን መስዋዕት ኤግዚቢሽን ምናምን ነገር አባቴ እሳት ራስ አርፒጂ ጭነው የሚሄዱ ቦምባ ፍጅናል እቺ የምታከል ከማካዚ ድሮንስ ስዋር የምትላት አንበጣ የምታከል ነገር እየበረረች መጣ 9 ሚሊዮን ዶላር የሚያወጣውን ታንክ ድርምስ ያርግላል ሻቢያ ይሁን ሁሉ ሲያወራ ምናምን ሲያወራ ይኖራል ታንክ ሲነዳ ይታያል በአንድ ቀን ብቻ እርስ ያሉት ድንትሮች በሙሉ ታንኮች በሙሉ ጠራርጎ ማስወገድ ይችላል በእነዚህ በአንድ ቀን ማለት እነዚህን ድሮንሶች እንደዚህ በእቅፉ እናስገባና የትነርሰዋል ግንባር እናርሰውና ምሽግ ላይ ለቃቸዋል ምሽግ ላይ ወርዶ ራሳቸው ኢላማ ይለያሉ እነሱ ራሳቸው አንድ ምሽግ ከምዚ ትሪዎም ዘለኹም እዚኣ ሓንቲ ካብተን ቲዮሪ ናይ ወታደራዊ ዝጥቀሙላ ዘለው እንድያ ናይ ዚኦም ዛንታን ጆክ ናይ ኣይ ውድኣን እንድዩ ንምንታይ ድዮም ሓሪቆም ዘለው እዚኣ ምረይዋ እዚ ሓይሊ ባሕርና ኤርትራን ድዩ ባዕሉ ሓይሊ ባሕርና ኤርትራን ወታደራዊ ምርኢት ኢሉ ዘይኮነ ነቲ ናይ ሶማል ወታደራዊ ሓይሊ ከሰልጥኖ ከሎ ኤርትራ ሰራዊት ናይ ሶማል بحيل مدري بحيل بحري بحيل أير يوم سلطينهم منيرهم سلزي بريزنت ناي سوماليا نابي إرترا مسمسة حيل بحر زو سلطنوهم بخماي كم زو سلطنوهم مراغب كماي غيركا خم تقبر كريو خلو زنبريو زي عنتر حيل بحر ناتكم من بريزنت ناي سومال زنبري حسن شيخ أب باطع نتي أتعزان مراغب نتوم كابتنات إرترا دو سلطنتهم كماي غيرهم حيل بحري تقوموا بنا إرترا كم هروهم كلويزي سلزي نيف ناي إرترايزي جنتاي زبلا نازلو تي اني ياي كابناتهم شطارا سنتاي مالتيو كمي غيرنا كنسعر كم نخل مجمريا يوكرينن راشان تزارب كله ازيوم سبات زياتهم رؤسهم تخكل يسرحني رؤسهم تخكل يسرحني يوكرين يشتي هاجريو راشا ابا هاجريو سلازي اتي يوكرين زبحال نحناينا اندردوكسين يشتي نحناينا نساتهم انتاك قبري داليو كن قال هاجر هيزو 200 قال مليون حزنا لهم نحن كمسرائيلي نايم زبلا حفرون يوم انالوجي كمان ايتكم يوم اسرائيل حيادو يزبحالكو انصار كلهم هاجرات عرب هذا هاجر نيشتي حزب زلو سلد واغا زلو ززره مالتي ايرترايت نيشتي ببز حزبي بخالد جوج ولا قرص نايت هاجر ريخا نساتهم جناب حنقلهم which is good اب حنقلهم ايرترايت عباي in reality ابو تهدراو عيني ايرترايت عباي ማለት እቲ ዘሎ ፊዚካል ቁፅሪ ገለ ዘይኮነሲ እቲ ተመክሮን ውፅኢትን ድዕሪኻዮ ኤርትራ ተዓባይ ማለት በብዝሒ ህዝቢ ይኮነን ኣብነት ስዊዘርላንድ ንእሽተይ ሃገር እዩ ብኩዕሶ እግሪ ግን ምስ ቻይና እንተወዳዲርካዮም ስዊስ ዓባይ ክለብ ቻይና 1.4 ቢልዮን ህዝቢ ኣለዋ ኩዕሶ እግሪ ግን ኣይክእሉን እዮም ስለዚ ብኩዕሶ እግሪ ክትዛረብ ከለካ ስዊስ ዓብይ እዩ ወላ እኳ ንእሽተይ ህዝቢ ዘለዎ እንተኾነ ምስ ቻይና ስለዚ ብኣብናቶም ርእሲ ኤርትራ ዓባይ ሃገር ስለዚ ዓባይ ሃገር ብኸመይ ክስዕርዋ ከም ዝኽእሉ ነዘን መራኸብ እዚአን ድሮን ኣኪድና መፂና ነተን ድሮናት ብሄሊ ነፋሪት ኣምፂና ደርቢናየን ቡኡ ጌርና ሰን ምስ ደርበያ ምስ ተፈንጀራ ቡኡ ጌርና ነቲ ታንክታት ናቱ ድዩ ነቲ ሰራዊት ናቱ ድዩ ከነዳኹመ ኢና እዩ ዝብለኩም ዘሎ ሕጂ ከምዚ ብቲዮሪ ክዛረብ ከሎ እንታይ ድመስለኩም እንታይ ድመስሎ ንገለገለ ሰብ ዝከኣል እዩ ድመስሎ አሚን እዚ ነገር እዚ ኣኒሜትድ ጌርካ ብኮምፒውተር ጌርካ ምስ ገበርካዮ ስዎርም ድሮንስ ገለመለ እዚ ኩሉ ዝሰርሕ ድመስሎ እዚ ቲዮሪ ናትካ ኣብ ባይታ ዝሰርሕ ነይሩ እንተዝኸውን ስለምንታይ መጀመርያ ኣብ እንታይ ኢኻ ትብሎ ነዚ ምስ ፋኖ ወይ ምስ ሸነ ክጥቀመሉ ዶ ኤክስፐሪመንት ክገብሮ ዳ ይመቐለለሉን ኢኻ ትብል ማለት ንኤርትራ ክስዕርዋን ክድምስስዋን ድሌቶም እዩ they are telling us ከም ፀላእትና ይነግሩና ኣሎ this is not a joke ዓቕሚ ስለ ዝሰኣኑ እምበር እንታይ ክገብሩ ከም ዝደልዩ ብኸመይ ክሃስዩና ከም ዝደልዩ ይነግሩና እኮ እዮም ዘለዉ ስለዚ ፀላኢኻ ክፍክረልካ ከሎ ሓሳዊ ኣይትበሎ ተቐበሎ ግን ዓቕሚ ኣለዎ ማለት ኣይኮነ እቲ ድሌቱ ይነግረካ ኣሎ ድሌቱ ኣገዳሲ ኢንቴንሽን ብሃጊ ከም ዘለዎ ድሌት ከም ዘለዎ ይነግረካ ኣሎ that's very important one እቲ capability እቲ ዓቕሚ ኣሎ ድየለን ኣብ ባይታ ንሪኦ ኣለና ስለዘየለ እዩ ዘይግበር ዘሎ ስለዚ ፋኖ ንጎሆ ምሸት እንደኪሩካ
كم معلتنا معلتي قبلتنا نهار أياب كويناتنا أبز زدي بلو زلو شنو زدي أبدي كاب أورومو كاب أديس أبابا I don't know 100 كيلومتر رحقو زي اللي ومعسكراتنا أو تغتير كازلو نوعو كدمس زي تخل دعروان كدرونات تقيمك زخصك هاجر يلي علم لخاوي حقي تفرس قالي تفرس أجو خدنا بلوخا خلو زخونا خد قبرت زي كيلكا نيرترا كدمس ساين تيلكاس نسخة ترسخة كمان أمن الكاني زلو مغنياتو مجمريا تزلكا صقم وشتاو كنتات كان فتح كامبر إثيوبياكو كتبتن تقينا كتودق تقينا مجمريا بوشتاو صقم يا كتبتن he knows it very well كلاتهم صبوق يرايون تفلطوا نا إثيوبيا مودا بوشتاو صقم منبر كاب دغز متصلاي كودقهم كم زي كونه يفلطيهم it's very clear for everyone now زنريو زلنا كنتات كد انتاي سلا زخونيوم كمز عينت صقم زفطرالهم زلو كمز عينت رسني كمز عينت حديد كاب منتاي زبغسلو اندريلنا كابتي زسمعهم زلو وشتاوي فرنت سقاتن زبغسلو زدرونات زي يوكرين امريكا كل عين درونات يباتهم اي سرها كل عين تكنولوجي وايبو ابتا عروكينات يسعر له يوكرين كالاي تا نعم وتهدراو عقمتهم زلا امارات يتبال امارات زو كل تكنولوجي تتكيما نناي البرهان سراويت كسراي كالت نناي البرهان سراويت السودان فعبتن يلو نفور السودان هدي مزنبره نسي كم معلتنا معلتي درونات ديو ميسايلات ديو كل عين تكنولوجيات كاب تشاينا تجز كاب راشا تجز كاب زخونه ناجز تتقمل زلا تكنولوجي تقم سلا زي بلو حجه امتاي وتوديما لو صنه لهم صالكم انتي كغبري وسنو له وجي the game نات ودعلهم سلا زخي زلو ناي جدن مقراص توكسي كغبر كخلالو ناي جدن مقراص توكسي غيرنا نت كونتات افسودان زلو تطو كربلو لنا ابزبل مدمدم توريقوم الله بيكاز ابايتا تواغيكا كسعرو تخل كينات كم زيله سلا تردوم سلازي تكون النت انتايو سراويتنا ايرترا وتهدروا عقمنا ايرترا عبيو ايكلون يملما سلازي كل زي التلفزيون مصيوم تزاربو زلو كوندخون منالبات ايرترا تدحيلا ويون فريها قال نجار تقبر تخون كاب زبل تبقسوي كالاي دما نت سراويت ناتهم قرب تلينا عمرق سانه تترغبه ويون تزبي حيل لنا يلو ابغون ابو غينو لحد ندو نقولوا ويون تفانو فريديو قال ابوهم تمصيو but at the end of the day everyone knows ابي احمد قبرو زخل عنوت كله خقبر سخف زبل زي كون زبل مرحه كم زي كون زي قبرو مخنيات دما عقم سلا دسانه وتهدراو حيل سلو زي بلو كنت قينو ناي جهران ناي فقران قينو تريف سلو زلي okay by the way they were talking about this ابز سمعوا ዴት ብዙዎቹ እዛ ላይ እማማ ኢትዮጵያ እያሉ ባህሩን ብለው ተሰውተዋል። አሳ በልቷቸዋል፣ አሸዋ በልቷቸዋል። እንዳንሰባሰብ እንዳንደራጅ የባህር ምስክርነታችን እንዲጠፋ ንብረቶቻችን የት ነው ያሉት? ዳህላክ ውስጥ ነበር። ልዑል ሚካኤል መኮንን ይሄንን ኬክ በአክብሮት እንዲቆርሱልን ጋብዘን 69ኛ ዓመታችሁን በይፋ እንግዲህ በጋራ ከኢትዮጵያ ሕዝብ ጋር كم تريوم زلهم اتي نايرترا قبل الحيل بحري بنعش تجلابو ماتيو نقبل الحيل بحرناتهم كفرس زي دخمان زي كبدون لومي حيا الحيل بحر زلو حيا الحيل مريت زلو حيل عير زلو درونات زلو كابدقه كمص زخل شركنا زلو امريكا دما نعبي كيد بعل خات فلت اي تربشنا بتبلو زلا ايرترا بفولو ناي اب سراويت ويون ناي ناي كاب اديس ابا كوص زي قالو تهدرو عقمنا يابين ايرترا افريو اكال زي دليتو نجر كتو ايكلني ناو زيت وتهدرو عقمنا ايرترا مسناتو اوداديرنا مس اجندانا تمرينا حجي ابتي political narration نملس هذا بزن نجمر 1890 ኤርትራ የሚባል ሀገር ከ1890 በፊት ኤርትራ የሚባል ሀገር የለም። ባረ ነጋሽ ነው የሚባለው። ኤርትራ ታዲያ እንዴት ሊባል ቻለ የሚለውን ስናይ የጣሊያን ፓርላማ ተሰብስቦ ኮሎኒያል አስተዳደር አቋቁሞ ከመጽዋም ወደ ላይ መጣው አስመራ ላይ አስተዳደርና ርዕሰ ከተማውን አስመራ ላይ ያደርጉ ምን ስም እንስጠው ብለው حجي انتايو ابزا فيديو زي كل كقرب لكم ايكلنا غزي سلا دحتر نزلو ابلو لاونتنا ايرترا اب ريفرندمنا ايرترا اب اقاوما نصنتنا ايرترا بزح اكراخرنا تاتيم تزارب زلو هذا كابو ابزي لنكنه نعي ازياز مسطتني بحفتنا شارون يمانه دوصت نيرا صادما اب سبتمبر واحد شعات قلت إسرائيل كلتن شحن شعات 290 كلتن بريزيدنت هاجر إيرترا ناب UN جنرال سكرتير نزنبره بطرس قالي زبال
ናብኡ ዝሰደዳ ደብዳቤ ዘነፅረቶ እዩ እዚ ሕቶ እዚ ብዙሕ ግዜ ኣብዚ ቻነል ተዛሪብና ኢና ኣብዚ እንታይ እዩ ከስምር ፈቲኑ ኣነ እውን ትዊት ገይረ ኣለኹ ፕሊዝ ኣስግርዎ ስለምንታይ እዚ ሓበሬታ እዚ እቲ artificial intelligence ክበልዖ ክኽእል ኣሎ we need to feed the artificial intelligence ምክንያቱ ድሕሪ 5 ዓመት ጉግል ዝበሃል ክህሉ ይኮነን ጉግል ማለት AI ይክኸውን ኣብ AI ድማ ክሳብ ሕጂ ኣብ ኢንተርኔት ሓበሬታ ስለዘይእተና ሽግር ኣጋጢምና ኣሎ ዝኣክል ሓበሬታ ናይ ኤርትራ ስለዘይኣተወ እቲ ጉግል ኩሉ ግዜ ናይ ኢትዮጵያውያን ናይ ካልኦት ስኮላርስ ሓበሬታ ይደውፅእ ዘሎ ናይ ኤርትራ ናራቲቭ ክህሉ ተደሊና ድማ ክንፅሕፎ ክንክእል ኣለና ደጋጊምና ኣትሊስት ነቲ ናይ ግሮክ ናይ ጉግል ናይ ኤክስ ማለት እቲ ናይ ዜናን ፖለቲከኛታት ናይ ዓለምን ዝርከብሉ ፕላትፎርም ኤክስ እዩ ኣብ ኤክስ ንፅሕፎ ድማ እቲ ግሮክ ናቱ እቲ AI ናቱ ካብቲ ዝፅሓፍ ነገር እዩ ኣነ ኤክስፐሪመንት ክገብሮ ጀሚረ ኣለኹ ገለ ካብቲ ኣነ ዝፅሕፎ ብዛዕባ ኤርትራ ክሓትት ከለኹ ንዑ ኣንቢቡ ገለገለ ኣካውንትስ ከም ዝበልዎ ኢሉ ንዑ ከም ኤቪደንስ ክበኒ ጀሚሩ ማለት እዩ እንታይ ማለት እዩ እዚ ብብዝሒ ብዛዕባ ኤርትራ እንተፅሒፍና እቲ AI ንዑ ኣንቢቡ ፅባሕ ንጎ ኣመዛዚኑ እዩ ዝህብ ኢትዮጵያውያን ዝብልዎ ዘለውን ኤርትራውያን ዝብልዎ ዘለውን ኣመዛዚኑ ክህብ ይኽእል እንተደይ ፅሒፍና ግን ኩሉ ካቦም ይክመፅእ ስለዚ ነዛ ፅሕፍቲ ናይ ፕሬዚደንት ሃገረ ኤርትራ ኣብ 1992 ዝፀሓፋ እንታይ ኢሉ ናይ ኤርትራ ናፅነት was never a gift it was a right ናይ ኤርትራ ናፅነት ህያብ ኣይኮነን ብዩኤን ዝተዋህበ ብካልእ ሓይሊ ዝተዋህበ ዘይኮነ መሰል ናይቲ ህዝቢ እዩ መሰልካ ድማ ተዓሊስካ ክትረክቦ ስለዚ ኤርትራስ ኢንዲፐንደንስ was never Ethiopia's permission ካልይቲ ኣገዳሲነት ድማ ናፅነት ናይ ህዝቢ ኤርትራ ወይ እውን ኤርትራ ንመሰል ርእሰ ውሳነ ክትገብር ከላ ሕቶ ናይ ኢትዮጵያን ወይ እውን ብፍቃድ ናይ ኢትዮጵያ ኣይኮነን ነይሩ ነዚያ ቃል እዚኣ ድማ ኣብቲ 92 ፕሬዚደንት ኢሳያስ ኣነፂሩ ናብቲ ናይ UN ጀነራል ሰክረታሪ ዝነበረ ፅሒፍዎ ማለት እዩ እንታይ ኢልዎ the right of self determination of the Eritrean people is not predicated on the goodwill authority or permission of Ethiopia or any other for that matter ስለዚ ናይ ኤርትራውያን መሰል ናይ ነፍሰ ርእሰ ውሳነ መሰል ናይ ርእሰ ውሳነ ናይ ህዝቢ ኤርትራ ብዝኾነ ይኹን መንገዲ ኣብ ፅቡቅ ትምኒት ኣብ ፍቃድ ናይ ሓደ ወይ እውን ኣብ ስልጣን ናይ ኢትዮጵያ ኮይኑ ይኮነን ኢትዮጵያ ብሰናይ ፍቃዳ ብስልጣና ወይ እውን ብሓልዮት ወይ እውን ብምድንጋፅ ክትበና ትኽእል ናፅነት ወይ እውን ልኡላውነት የብልናን ሚእቲ ኤርትራውያን ብናቶም መሰል ናይ ርእሰ ውሳነ ስለ ዘሎ ብኡ ዝግበር ዘሎ ዝኾነ ካልእ ፍቃድ ድማ ኣይንደልልና ብምባል ናይ ሽዑ ዝነበረ ናይ UN ሓላፊ እዚ ሕቶታት እዚ ሎሚ ዝገብርዎ ዘሎ ድራማ ፅቡቅ ገይሮም ይፈልጥዎ ነይሮም ክመፅእ ምዃኑ ናይ ግዜ ሕቶ እምበር ተገምጢሉ ክመፅእ ምዃኑ ካብዛ ናይ ኢምፓየር ስቴት ናይ ኢትዮጵያ ይፈልጥዎ ነይሮም እቲ እንኮ ድሕሪ ቀኒ ንዓይ እናፈለጥዎም ከለዉ ክንዚ ግዜ ስለ ዝሃብዎም ጥራይ ማለት ነዛ ኢትዮጵያ እዚኣ ናበይ ገፃ ክትከይድ ከም ትኽእል ፅቡቅ ገይሮም ይፈልጥዎ ነይሮም ኩሉ እቲ ሕቶታት ዋላ እቲ ሪፈረንደም ክግበር ከሎ ኤቭሪቲንግ ኣብ 1988 ዝተዛረቦ ናይ ፕሬዚደንት ኢሳያስ ኣብ ገለ ግዜ ኣምፅአኩም ነይረ ሓደ መዓልቲ ሓይሊ ምሳከቦ ወይ ገለ ተገምጢሎም ብካልእ ሓሳብ ክመፁ ምዃኖም ይንገር እዩ ካልኦት ድማ ከም ፅቡቅ ኣማኸርቲ ኮይኖም እቶም ፖለቲከኛታት ናይ ኣሜሪካ ናይ ኤውሮጳ እንታይ ኢሎሞ ምንታይ ድሕሪ ናፅነት እቲ ሪፈረንደም ክቕልጥፈኩም ምስ ኢትዮጵያ እንደተረዳድኡ ምንታይ ሕራይ ክትብለኩም እዚ ማለት ድማ ብፍቃድ ናይ ኢትዮጵያ ሪፈረንደም ይግበር ከም ዘሎ ሎሚ ሕራይ እንተኢሎምካ ሽዑ ንክጥዕመና ኢሉ ኤርትራ ንኢትዮጵያውያን ለሚኑ በቃ ሕራይ በሉና እንተዝብሎም ነይሩ እንታይ ምበሉ ከምዚ ሕጂ ዝብልዎ ዘሎ እቲ ሽዑ ዝነበረ መንግስቲ ንኢትዮጵያ ዝውክል ኣይኮነን ብምባል እዛ ሕጂ ዝልበጡና ዘሎ እዛ ምስልባጥ እዚኣ ከተጋጥም ከም ትኽእል ስለ ዝፈለጠ እቲ ፕሬዚደንት ንገብሮ ዘለና መሰል ርእሰ ውሳነ ናይ ኢትዮጵያ ፍቃድ ይኹን ናይ ኢትዮጵያ ሓላፍነትን ስልጣንን ኣይኮነን ንሕና መሰል ናይ ህዝብና ስለ ዝኾነ ህዝብና ጥራይካ ክውስኖ ዘሎ UN ድማ ከም ተዓዛቢ ዝኣቱ ኢሉ ወሳኒ ይኮነን ከም ተዓዛቢ እቲ ሪፈረንደም ብትክክል ከም ዝተገበረ ንክዕዘብን ንክምስክርን ጥራይ ዝኣቱ ዘሎ ከም ካልኦት ተዓዘብቲ ኣካላት ማለት እዩ ስለዚ ቀንዲ መልእኽቲ ናይታ ደብዳቤ እንታይ ነይሩ Eritrea's independence is sovereign it is a sole prerogative of the Eritrean people not dependent on Ethiopia's permission ስለዚ ናይ ኤርትራ ናፅነትን ልኡላውነትን ሙሉእ ብሙሉእ ናይ ህዝቢ ኤርትራ ድሌትን ባህግን ዳ እምበር ናይ ኣብ ናይ ኢትዮጵያ ፍቃድ ይኹን ስልጣን ዝምርኮስ ኣይኮነን ቁፅሪ 2 UN's role is observational Eritrea welcomed the UN's participation but not as a guarantor of legitimacy ስለዚ UN ኣብቲ ሪፈረንደም ናይ ኤርትራ ዝመፀ ነፍሲ ወከፍ ኤርትራዊ ክፈልጦም ክርድኡን ዘለዎ እዚ UN ኣብቲ ሪፈረንደም ዝመፀ ዝነበረ ነቲ ሪፈረንደም ከም ዝተገበረን ጋራንቲ ንክህብን ኣይኮነን ተዓዛቢ እዩ ብትክክል ከም ተገበረ ንክምስክርን እዩ ስለዚ ኪኑ መሰል ናይ ህዝቢ ኤርትራ እዩ ነይሩ ንህዝቢ ኤርትራ በዓሉ 30 ዓመት ተቃሊሱ ዘረጋገፆ ብሕጋዊ መንገዲ ድማ ይደግሞ ስለ ዝነበረ እዩ ሳልሳይ warning against historical mistake any attempt to frame Eritrea's independence as Ethiopia's allowance would plant
seeds of future conflicts and instability ريخم زي لكم وغيرهم يفلطون يرم ኢትዮጵያ እንታይ ክትገብር ከም ትኽእል ብዝኾነ ይኹን መንገዲ ሎሚ ነዚ ሕጂ ዝግበር ዘሎ ሪፈረንደም ናይ ኤርትራ ብፍቃድ ናይ ኢትዮጵያ ወይ እውን ብድሌት ናይ ኢትዮጵያ እዩ ተኻይዱ ዝብል ዘረባ ተኻይዱ ጽባሕ ንግሆ ምንጭ ናይ ኩናትን ኣገርግርን ክኸውን ከም ዝኽእል ጽቡቅ ገይሮም ይፈልጥዎ ነይሮም ስለዚ ነዛ ቃል እዚኣ ኣብታ ደብዳቤትያ ኣስፊሮሞ ነይሮም and these are the kind of historical background ህዝቢ ኤርትራ መንእሰይ ናይ ኤርትራ ፍላይ ንስ ወለዶ ክሕዞ ዘሎ ተዓብገ ናይ ገድሊ ወለዶ እኳ ነዚ ኣጸቢቑ ንፈልጦ እዩ ስለዚ ንቐጽል ድሕሪኡ rejection of expansionism. Eritrea cautioned that forces bent on war and domination must not be allowed to exploit UN loopholes. لذي ناي إثيوبيا ناي مسفح حلم زلهم بوليتيكانياتات نتي ناي UN كايدا نتي نشعو كسلت إلهم إثيوبيا دوغلو دبلوتو فقط تغيرهم صباح نقو أسفح تحت عائلتها في إثيوبيا نتي كم حدا حقاوي مبقس كم زلهم غيرهم كي تكملوا كل تي لوب هولز وي كان نخالات نايت يو ان زخون نجر نخال كترف كم زي بلو غيرهم يوم حتى يوم سلازي ابي احمد زخون يكون عالم لخاو حق زدقفو نجر سلازي بليو ولا حنت جبت حيزو نبيت فردك خي زي مر زلو يبلون كل تبكوتات عصو يبحقي سلازي اتاون كو غبرا زغل عالمنا عالم حقي رقيصو كو غبرا زغل فتناي lessons for today ملختنا تونو لو مكن ريو خلنا borders and sovereignty are sacrosanct not bargaining chip ስለዚ ዶባት ናይ ኤርትራ ከምኡ ድማ ልውላውነት ናይ ኤርትራ ብናይ ዩኤን ይኹን ናይ ኣፍሪካን ዩኒዮን ሕጊ ሳክሮሳንት ቅዱሳት እዮም ክትንከፉ ድማ ዘይብሎምን ንመጣልዒ ድማ ዝኾኑ ኣይኮኑን ኤርትራ earned independence with blood sacrifice and unity ነፃነት ናይ ህዝቢ ኤርትራ ህያብ ኣይኮነን ዝበለ ድማ እዩ ብደምን ረሃፅን ሕብረትን ናይ ህዝቢ ኤርትራ ዝመፀ እዩ respecting self determination is the foundation of lasting peace ልውላው መሰል ናይ ርእሰ ምርኮሳ ናይ ህዝቢ ኤርትራ ምኽባርን ንዑ ኣኽቢርካ ምኻድን ካብ ሓደ ጽቡቕ ዝኾነ ሰላም ርቃትን ናይ ትሶባን ናይ ጉርብትናን እዩ those who forget this history risk repeating conflict Eritrea's message remains timeless ስለዚ ነዚ ረሲዕካ ነዚ ሓሊፍካ ነዚ ሸለልካ እንትኸድካ ድማ ኣብ ዘይደሊ ኩናት ክኸየድ Eritrea stand then and now ናይ ኤርትራ መርገፂ ሽዑን ሎምን we abhor war but we defend peace ኩናት ዝበሃል ንጽዮኖን ንጸልኦን ንሰላም ድማ ንደግፍ independence was not given it was earned through a certain of struggle the principle remains timeless our sovereignty is non-negotiable ስለዚ ናጽነት ናይ ህዝቢ ኤርትራ ናይ 30 ዓመት ቃልሲ ዓብ ዋጋ ዝተኸፈለሉ እዩ ስለዚ እቲ መልእኽትናቱ ኩሉ ግዜ ወይ ከተለበዋናትና ልውላውነትና ኣብ ምልክት ሕቶ ወይ እውን ንዲስካሽን ዝቐርብ ኣይኮነን ስለዚ ነዚ ኩሉ ግዜ ሒዝና ክንከይዲ ንታሪክ ረጊፁ ወይ እውን ታሪክ ዘየንብብ ሰብ ኩሉ ግዜ ነቲ ታሪክ ነቲ ሕማቕ ጌጋ ናይ ታሪክ ንኽደግም ዘለዎ ተኽእሎ ዓብዩ እዚ ብዓለም ደረጃ ዝካየድ ዘሎ ንሕና ንዓለም ክንነግሮ ዘለናን እዩ ስለዚ እንተኺልኩም ነዛ መልእኽቲ እዚኣ ኣብ ኤክስ ሸር ግበርዋ ናብ ብዙሓት ክትበፅሕ ልዕሊ ኩሉ መንእሰይና ክመሃረሉ ህዝብና ክመሃረሉ ነቲ ሶሻል ሚድያ ነቲ ኣርቲፊሻል ኢንተሊጀንስ ድማ ሼፕ ክንገብሮ ኣለና ፕሊዝ ኣብ ኤክስ ፈሎው ግበሩኒ ኣብዚ እውን ሳብስክራይብ ዘይገበርኩም እንታይ ተኣብየኩም ነቲ ንገብሮ ዘለና ፃዕሪ እንተወሓደ ብላይክ ብሳብስክራይብ ብሼር ምግባር ተሓገዝኩም ንዓና ከምኡ ድማ ነቲ ናይ ኤርትራ ወገን እውን ትድግፉ ሕጂ ናብቲ ናይ ዞባ ቁሩብ ስግር ክብል እየ Heads of state from across the Arab and Islamic world are gathering here in Doha for an emergency summit. They're discussing a regional response to last week's Israeli attack on Hamas leaders in Doha. Qatar says Israel's aggression must be met with fierce and firm measures. Despite that, Qatar's Prime Minister says his country will continue mediation efforts to end the war in Gaza. The state of Qatar will not tolerate any violation of its sovereignty. ሃገራት ዓረብ ከምኡ ድማ ሃገራት እስላም ኣብ ቀጠር መፅአን በቲ ሓደ ሶሊዳሪቲ ናተን ወይ እውን ምሕዝነት ናተን ምስ ሃገራት ምስ ቀጠር ዝምድናንን ሽርክነትን ከንፀባርቃ ከለዋ በቲ ካልእ ወገን ድማ ምናልባት ዲፕሎማስያዊ ፀቕጢ ኣብ ልዕሊ መን ኢኻ ትብላ ኣብ ልዕሊ እስራኤል ንምግባር ዝፍተን ዘሎ ኩነታት ኢና ንርኢ ዘለና ብርግፅ ኣሜሪካ እዚ ሕጂ ዝግበር ዘሎ ናይ ሃገራት እስላም ኣብ ቀጠር ዝግበር ዘሎ ናይ ቀጠር ኢመርጀንሲ ሰሚት ዝብል ዘሎ ንዕኡ ጠጠው ንኸተብሉ ኣሜሪካ ብድሕሪ መጋረጃ ብዙሕ ከም ዝሰርሐት እዩ ዝንገር ዘሎ ሃገራት ዓረብ ድማ ናይ ብሓቂ ሓያል ሓድነት ኣለዎን እዩ ነዚ ጉዳይ እዚ ንክሰግርኦ ኣሜሪካ ኸ በዚ ናይ ሃገራት ዓረብ ዝገብርዎ ዘሎ ቁሩብ ተሰናቢዳ ፖሊሲ ክትቅይር ትኽእል ዶ ንዝብል ትሕቶ ኖ ኣይ ዶንት ቲንክ ኣሜሪካ ብዝኾነ ይኹን መንገዲ በዚ ጉዳይ እዚ ድንብርፅ ዝበላ መጀመርያ ከምዘይበላ በዚ ይረአዩ
U.S. Secretary of State Marco Rubio is in Israel for talks with Prime Minister Benjamin Netanyahu following a strain in their bilateral relations. Rubio's meeting with Netanyahu comes after the U.S. scolded Israel for launching an attack in Qatar, a U.S. ally. Rubio said they'll discuss the impact of the strike, which targeted Hamas leaders, has had on efforts for a truce in Gaza. كم نريو زلنا أبزي نبي حق زجرم كونتاتي زرزلو حدا كابت زجرم زبحال زلو نإسرائيل مرحنا إسرائيل مرحنا أمريكا من يسوق جاتو صاينا أمريكا مالتيو نتا علم لقاو حقيت حيسا نقطر زهرمت أكندنا بقطر كيدو نتكونتات انتاي خوينو دحان مساق مال نازبل ناب إسرائيل كيدو صبوق قبركم يزبلهم زلو كمزنا قبرو خلو دما أنا أمريكا good أيوداني نبي حق أيوداني كبال كله there's a reason for it مغنياتو بزع دراما يزلو هذا حق رزيا أمريكا بجمرة كزاربو خلو بمزع أنتاي مزاربو زعبا first amendment ويكا مثلناي free expression حسابات كان مجلس كم دليت كاي مثل لك سب مثلو نخجلس كتل اللو ناس حساب كان مجلس إذا زربازي كسب معسي وستكملات فرد كمالو كسب ربحاناتهم زلو أب أمريكا انت حدش حقية تاتولو US lawmakers push a bill to strip passports over Israeli criticism زوخونه زيغانا أمريكا نهاجر إسرائيل انت نغيفو باسبورتك من تلكم زلو so much about free expression ويكا free press حساباتك بنات أخذ كفت تغلقة اكتزارب تغلقة نايزيوم قفليز بلي حساباتك بزعب هاجر كان تخونس كده حن sensitive نهاجر كان أبنت أبيرترا ولا ناس حساباتك بجلاس نهلوي حدنت بيرترا زرق زربا إيرترا خدوس أوري بالله زبل ابنت هلنا حدنتنا بكل واقع كنك على خلالو زلنا هنا مخنياتو حدنتك مفراس مالت نتهاجر مفراس لزخوني لا كم إيرترا نشتي هاجر حدنتها لعلمان نمي زياتهم جن نحدنات أمريكا كم دليت تصرفوا بانديرانا إيرترا أمريكا أبزلن كنايم حقدي بزعب أمريكا دليت تابل سجام يلا إسرائيل تنغيف كاجن باسبورتنا يتهاجر كم انت لكاينا كابز زخف وردت نتايلو إسرائيل نفسه زغالة هاجري إسرائيل أبهاجرو بانديرانا تيز بلده ولا إسرائيل زنقفة كم زبل حقا بإسرائيل وني بلومن أمريكا حقق نزيو سلازي اتي ناي أمريكا بوليتيكا وسلطان بزبز نريو أنا هذا كابتي نريو زلنا مرأيايو إذا كيدو أكن قطر أجوهم زبلهم بليونات جنزب إنفستيجرات لهم نزال هاجر كندي سوري تستجبره كحداتيو سعتاتيو كهونا يجبوني إيلو كند دزارب تاجر لسكي no نعاقاتكم كن ولا حكم هنا if you don't follow the rules نتن هنا نبلكم زي أنت دايجرنا كن عليكم هنا بمبال كفرارهم جميرة لذي أمريكا إسرائيل أيكونن كتسمعوا ده حمزياني شيء زربان مسموعه policy at Hamad bin Khalifa University in Doha. Welcome to DW. Now, what's your take on how the U.S. is managing the fallout from the Israeli attack on Doha, especially in light of U.S. Secretary of State Marco Rubio's visit to Israel? To be honest, I find it a little bit surprising that he visits Israel rather than visits Doha. It looks like they've done the most as far as they are concerned with Israel by allowing the United Nations Security Council resolution. Yeah, he's right. انتايس كيف لالو هي أمريكا من يسوق جات وصايسي نبي حكي كل أنتن كباب أبتزو بعض اللي مش عرفتان يعني أمريكا تعرض بحلا قينا نتحقق حيسا حجر زهرمت ديكونه نتاستهرمت ناب أي قيد نير وجن كم زبالي لنا نعرب دما بتخكل بزيك على العالم بتجي سمعهم قانقا مجابرياناتهم بر مشارقتناتهم كم زي يكونوا صبوا غيرهم مجلسن مرداتاني بام كالوت كنتاي بلا مسكلو اتي نا امريكا ناي امريكا منسر بتاعتو صاي ماركو روبيو ابروسو تقوبه ناي اسرائيلاويان انديغيرو زلو انتايس كيلو برحتنا امريكا ابنا ايهود بيت مقدس كيدوم صلوتن كل سرعتنا ايهودن كفصمو خلو ناي اسرائيل مراحقن اب امريكا مزي بيت كريستيان كخيد وي مسقال كحزاي تريوني خايل زخا نفسه زخا لا اكايدا نايتي بوليتيكا أمريكا أب إسرائيل كيدو كن منتاي كبرتات ناتو كم زركبن ساعة كندي مجابريا مخانم نعلم زقول سؤلو درجة كم زخونني دوميم بزحد زارب زلو هذا بزي حقرات عرب انتاي كجبراي خلا نزب الحتو اسكي ناب نزي قطر زبهال كجبرا زخلنا يرويو بعيني كتباك الروخلو قطر زبهال ابزي حنتي ارتيكل او تيوم نيرو حنتي صحفتو تيوم نيرو انت قطر زبهال انت زدلي نيرو كجبر ساعه من نيرو انتاي كجبر مخاله فور اكزامبل 250 بليون بواقع ب 250 بليون كبابي 300 دي ولا
Justin, Qatar says it will suspend purchase of 150 billion worth of Boeing aircraft if the US support Israel strike on Doha. ስለዚህ እንድሕሪ ኣሜሪካ ነቲ ናይ እስራኤል መጥቃዕታ ብዶሓ ዝተገበረ እንድሕር ደጊፋ ነዘን ብ150 ቢልዮን ክገዝኡ ሓሲቦም ዘለዉ ነፈርቲ ናብቲ ናይ ኤሮጳ ክቕይርዎ እዮም ናብቲ ኤርባስ ማለት እዩ ስለዚ 250 ሺሕ ናይ ስራሕ ቦታታት ብሰንኪቲ ናይ ቢዝነስ ናይ ቀጠር ጥራይ ክህሰይ ይኽእል ይብሉ ኣለዉ ብሓፈሻ እዚ ግን ክትገብሮ እያ ኢልካ ክትዛረብ ከዓ ከቢድ እዩ Mohammed Al-Masri, Professor at the Doha Institute for Graduate Studies. Thanks so much, Mohammed, for being with us. We heard there talk of concrete measures of action being taken. What practical steps do you think could come out of today's summit? Well, what practical steps could come out, or what practical steps will likely come out? I think there are two different questions. Certainly, there's a lot on the table, and many of your analysts have been sort of speculating, right? There are everything from a possible sort of Arab NATO or some kind of a joint military alliance to economic sanctions to closing off airspace to Israeli aircraft. ብሓፈሻ እዘን ሃገራት ዓረብ ተኣኪበን እንታይ ክገብራ ይኽእላ ንዝብል ወላ ሓንቲ ክገብራ ይክእላን እየን ማለት ብዙሕ ብላብላ እንዲና ንሰምዕ ወላ ሓንቲ ክገብራ ይክእላን እየን ምክንያቱ ንክገብራ ዝኣክል ምድላው የብለንን ምክንያቱ እስራኤል ነዘን ሃገራት ዓረብ ኣብ ታሪኻ ፅቡቅ ጌራ ዝመለኸተንን ዝተቆፃፀረተንን እያ ተቀደም ኣብቲ ናይ ሰብዓታት ከምኡውን ኣብ ስሳታት ምስ ንእስራኤል ከጥፉ ኢሎም ክፍትኑ ከለዉ እውን እንተኾነ ክዕወቱ ሊከኣሉን ኣይኮነን ሎሚ እስራኤል ገቢሉ ዘሎ ውግእ እውን ኣይመድለዮምን ሓድነት ተዘልዎም ነቲ ሽዑ ዝገብርዎ ዝነበሩ ኩናት እውን ሕብረት ሶቪየት ከምኡውን ኮርያ ብምሕጋዙ እምበር እተን ሃገራት ዓረብ ዝኣክል ድልውነት ንእስራኤል ንምውዳቕ ኣይነበሮምን ካብ ቀደም ስለዚ ሕጂ እውን እንተኾነ ግብፂ ከምኡውን ኢማራት ወላ እውን ኢማራት ገለገለ ክፋል ነቲ ዝምድና ምስ እስራኤል ዘለዋ ዳግመ ግምት ክትገብረሉ ትፍትን ኣላ ከም መርኣያ ናቱ ኣብ ዱባይ ኣብ ዝግበር ዘሎ ኣብዚ ቀረባ ዝግበር ናይ ኤር ሾው ናይ ነፈርቲ ምርኢት ናይ እስራኤል ዲፈንስ ካምፓኒስ ንኸይሳተፋ ተኸልኪለን ከም ዘለዋ ዝገልፅ ሓበሬታ ሪኢና ኣለና ብሓፈሻ ሃገራት ዓረብ ሓቢረን ኣንጻር እስራኤል ስጉምታ ምውሳድ ክረዳዳ ይኽእላ እየን ኢሉ ዝኣምን ካልእ ህዝቢ ዘይኮነሲ ተወላዲ ናይ ዓረብ እውን የለን ምናልባት ሓቢረን ሓበራዊ መግለፂ እንተውፅአን ንሱ ከም ሓደ ኣብ ነገር ክረአይ ይኽእል ኸውን ኪኑ ዝሰገረ ግን there is nothing practical ወይ ካ tangible ዝጭበጥ ነገር ሃገራት ዓረብ ክገብርዎ ዝኽእሉ ንሶቶም ይፈልጡ ወላ ዓለም እውን ትፈልጥ እያ ካብዚ ዝሓለፈ ዝኾነ ነገር ዝኾነ ስጉምቲ ንክገብሩ ዓቕሚ ከም ዘይብሎም እቲ ኣቨሬጅ ኖርማል ተወላዲ ናይ ዓረብ ዝኣምኖን ዝርድኦን ነገር እንተሎ ንሱ እዩ ንእስራኤል ንምቋም ኢሎም ስጉምቲ ክወስዱ ዓቕሚ የብሎምን ገለ ክልተ ሶማላውያን ብዛዕባ እዚ ዝፀሓፍዎ ነይሩ ብኣጌርና ክንውዲ ኢና Gulf states pumped 3.2 trillion into US months ago, betting on Trump. Malati, azi hade Professor Abdul Wahab Sheikh Abdul Samad Dbal, Fatawi Ertra, zokhona scholar, Kenyaun, Somalawini, Tailu Neru, Zen Gulf states, Emirat, Qatar, Saudia, ትሪሊዮናት ገንዘብ ናብ ቡክ ሰዳም ምዃነን ሓሲበን ነይረን እዚ ድማ ምስቲ ዘለዎም ፅልዋ ወይ እውን ምስቲ ዘለዎን ድጋፍ ነቲ ገንዘብ ከፊለን ናይ ሓገዝ ክረኽባ ወይ እውን ኣሜሪካ ዝያዳ ቆላሕታ ክትገብረን ተስፋ ነይርዎም የት እስራኤል ኣብዚ ኣለቀረ ጥራይ ንቱኒዝያ ሊባኖስ ሱርያ ቀጠር የመን ኣብ ሓንቲ መዓልቲ ክሃርሙ ክኢሎም ስለዚ ወላ ሓንቲ ክገብሩ ከም ዘይክእሉን ሃገራት ዓረብ ድማ ፈጠጥ ጥራያ ኮይና ዘላ ኪኑ ዝገብርዎ የብሎምን እቲ ዝገብርዎ እቲ ገንዘብ ክንህብ ኢና ኢሎም ዝኣተውዎ ወላ ሓንቲ ለውጢ ከምፃሎም ከም ዘይኮነ እዩ ዝንገር ዘሎ ምናልባት if Washington can't or won't protect its allies then the Arab world may soon look to China and Russia for security ገለገለ ካብቲ ዘረባ ሃገራት ዓረብ ብፍላይ እቲ ቀጠር ዝበሃል ኤር ዲፈንስ ሲስተም ካብ ራሽያ ክገዝእ ነቲ S-400 ዝበሃል ይሓትት ከም ዘሎ እዩ ዝንገር ካልኦት ከማን ዝፀሓፍዎ ቀጠር መዓት ቢልዮናት ገንዘብ ከፊሉ F-35ን ካልእ ነገራትን ዓበይቲ ድሮናትን ገዚኡ ነይሩ እዚ ግን ባዕሉ ዝቋፀሮ ባዕሉ ክሰርሖ ዝኽእል ባዕሉ ክጥቀመሉ ዝኽእል ኣይኮነን ናይ ኣሜሪካ ሰራዊት ክሕዘልካ ክከላኸለልካ ኢልካ ሃገርካ ዘለካ ስለዚ መርኣይ ባምቡላታት ዳኣምበር ከምዚ ናይ እስራኤል ሓያል ወታደራዊ ዓቕሚ ኣለካ ማለት ኣይኮነ ነፈርቲ ስለዝገዛኻ ድሮናት ስለዝገዛኻ ኤር ዲፈንስ ስለዘማዕበልካ ሓያል ወታደራዊ ዓቕሚ ኣለካ ማለት ኣይኮነ እዚ ድማ ኣብ ኩናት ናይ ሕት እውን ተራእዩ እዩ ኩሉ እቲ ዘለዎም ሽማዊ ወታደራዊ ዓቕሚ ዝኾነ ይኹን ትርጉም ከምፅኣሎም ኣይተረኣየን እናበሉ እዮም ዘረቡ ዘለው so much about Arab ሕጂ ናብ ዓዲ እንግሊዝ ክንሰግር ኢና and this is another very important ነፍሲ ወከፍ ሰብ ክግንዘቦ ዘለዎ መጀመርያ
أبعد إنجليز أبي أوروبا أنت كايدا لسمو. Massive. Yesterday, the UK witnessed one of the largest protests of its kind in modern day history. There were Charlie Kirk tributes, Elon Musk, counter protests, wooden crosses, peace, violence, and a whole lot of British flags. It was called the Unite the Kingdom Rally or Free Speech Festival, and it was largely organized by a man named Tommy Robinson. Police data say that up to 150,000 people turned out, while organizers claim a very different number, about millions. Now, police tend to underestimate in these scenarios. While a lot of British كم نريز لنا بعد إنجليز حدا عبي سلام وسلفي كم استخايدا بتوم باتريوتس ويكادك حجر الججانو إنجليزاويان زبلي زخا فتو وصلوا بعد إنجليز اللغم أب حدا جنيا كنا تاتكس أتخيل كم زلت حجر كرداكم على نزي أمس من تاكن تعزلنا إزز الرأز اللو كابزيرو سبق سيكون there is a background story to it يسمع وجه than Russia or China or even war-torn countries. And it's not by accident. It's a result of policies that are having Brits packing their bags. The super wealthy have begun leaving the UK. 10,000 millionaires. Billionaires and millionaires like us that are leaving the country. The UK literally tops the global charts for millionaire departures. And this is a signal that something is shifting beneath us. Leaving the UK. 10,000 millionaires. Billionaires and مجمريا هذا هاجر يودق كم زلو كم يخد ما أسفلت مسيلكم هذا هاجر ويحد حبرتسب يودق كم زلو تخاطات مش هذا بيكون كان تفلت مجمريا زهدمو هرتماتيو هذا نجر حماق يخيد كم زلو سيستم نايت هذا هاجر يودق كم زلو بيني خاطر رجاجز هرتمات كاد متجميرو هرتمات جنزبو من ربحو من حيزم كابت هاجر كوسو تجميرو UK دما is doomed for disaster يصبي مال حدا ودقت يصبيهم كم زلو كباب 10,000 مليونيرات نتهاجر قديفون كم زوصو زياتهم دما كاف ما نما هاجر ولا وين بوكينات زبل عزلو هاجراتون كم ز عينت هدما ገንዘብ كحيسكا اي تراين يزبل زلو ስለዚህ እንታይ ስለ ዘጋጠመይ ክንዲዛ ዓይነት ህድማ ዝረአ ዘሎ ኣብ ዩኬ እንድሪልካ ብርግጽ there is a reason for it ምክንያቱ እቲ ዝግበር ዘሎ በተራ ዩቲዩበራት ተገበረ ይኮነ በዚ ሄንሊ ፕራይቬት ዌልት ማይግሬሽን ብዝብል ዝወፀ ሪፖርት እዩ ስለዚ set to lose a record 16,000 millionaires this year በዚ ከባቢ 16,500 ሚሊዮነራት ካብታ ሃገር ኮፅዮም ሚሊዮነራት ተወፅዮም ሃገር ታይ ኸውን ድሕር ተባሂልካ ኢንቨስትመንት የለን ሓድሽ ትካላት ኣይቀውምኒ ኮንፊደንስ ናቶም ኣብታ ዓዲ ስለ ዘይኮነ ገንዘብ ስለ ዘሎ መዓት ኣማራፂ ዘሎ ብዙሓት ካብዚኣቶም ንዩኬ ይኸዱ ንስዊዘርላንድ ብዙሓት ይመፁ ስለዚ ኣብ ስዊዘርላንድ ገዛ ድዮም ክገዙ ኢንቨስት ድዮም ክገብሩ ትካላቶም ኣብዚኦም ክገብሩ ስለዚ እንታይ ማለት እዩ እቲ ዩኬ ዝበሃል ዘለዎ ሽግር ጥራይ ዘይኮነ መሊሱ ዝገደደ ክኸውን ከም ዝኽእል ዩኬ ማለት ድማ ብኤሮፓ ዝሓሸ ቁጠባ ተባሂሉ መፈከሪ ዝጥቀምሉ ዝነበሩ እዩ ድሕሪ ናይ ኣሜሪካ ድሕሪ ኒውዮርክ ማለት እዩ ሎንደን ፋይናንሻል ሴንተር ናይ ዓለም እዩ ነይሩ ስለዚ እቲ ካልኣይ እናንቆልቆለ ይኸይድ ከም ዘሎ ኢና ንርኢ ዘለና እዚ ነገራት እዚ ኣስተውዒልካ ምርኣይ ምዝ ሕጂ ኣብዚ ክንሪኦ ፀናሕና ኣተሓሒዝካ ክትሪኦ ኣለካ እዚ ብዚ ንሪኦ ዘለና ሰላማዊ ሰልፊ ካብምንታይ ዝተበገሰ እንድሕር ኢሎምካ እቲ ቁጠባ ሕማቕ ይኸይድ ስለ ዘሎ ተስፋ ቁርፀት ይመፅእ ስለ ዘሎ እንታይ ገብር ይጅምር ነፍሲ ወከፍ ሰብ ኣብ ኣፍንጫ ሓትሕድ ኢኻ ትደሊ ነገራትና ተበላሸዎ ምስ ከደ ኩሉ ግዜ ሲቪል ወርክ መፅእ ከም ዝኽእል ኣብዛ ዓዲ ይንገር እዩ እቶም ደቂ ዓዲ ዝበሃሉ ዘሎ ንሕና ዕድል ዘይብልና ኣብዛ ዓድና ጥራይና ተሪፍና ስለዚ ኣብዛ ዓድና መፅኦም ሃብቲሞም ንዘለዉ ክምንዝዖም ኣለና ነቲ ስልጣን ይኹን ነቲ ረብሓ ናይቲ ዓድና ኣባና ክመልሶ ኣለና ዝብል እዩ እዚ ድማ ለውጢ ከምፅእ ዘይኮነ ውድቀት እዩ ደምፅእ ምክንያቱ መሊሱ ኮንፊደንስ ናይቲ ሕብረተሰብ ናይቲ ኣብቲ ሃገር ዘለዎ ኩሉ ሰብ ኣብቲ ሃገር ተወሳኺ ቢዝነስ ኢንቨስት ክገብር ዝመርፅ ሰብ የለን ታይዳ ዘለዎ ሸይጡ ኣብ ካልእ ዓለም ክኸይድ ኣብ ካልእ ቦታ ክሰርሕ ቢዝነስ ኮንፊደንስ ተዘየለ ድማ ሕብረተሰብ ኣይዓብን እዩ ስለዚ ነፍሲ ወከፍ ኣብ ዩኬ ዘሎ እንኮላይ ኣብ ኤሮፓ ዘሎ ዝፀገም እዚ ቀስ ብቐስ ናብ ካልእ እውን ክሰግር ዝኽእል እዩ ኣብ ፍራንስ ንሪኦ ኣለና ኣብ ጀርመን እውን ይረአ ኣሎ ስለዚ ዎች ዓውት ብፍላይ ኣብዘን ኣብ ሓደጋ ዘለዎ ሃገራት ልዕሊ ዓቕመን ዕዳ ተሰኪመን ዘለዎ ሃገራት ዘለኹም ሜቢ ኣብ ኖርዌይ ኣብ ስዊስ ዘለና እቲ ፀገም ክሳዕ ክንዱ ጎሊሑ ዝረአ የብልናን ኣብ ካልኦት ሃገራት ግን እቲ ፕሮብለም ኢዝ ቢካሚንግ ዴይ ባይ ዴይ እናረሰነ እዩ ዝኸይድ ዘሎ ኣበይ ክበፅሑ እዮም ኣብ መወዳእታ ናይ ኣሜሪካ ድማ ናይ መወዳእታ ንኣሜሪካ ዝሃብተመ ናይ ዓለምና ዝበሎ ስምዑ and not Washington DC. I'm at Tesla Global Engineering Headquarters in Palo Alto. Yeah. So no more Washington DC. You're back at work. You're focused. Yeah. Yeah, I haven't been to DC since May. Okay. Elon Musk
ኣብ መንግስቲ ኣሜሪካ ክሰርሕ ፀኒዑ ነቲ ስራሕ ካብ ዝገጥፎ ከመይ ረኺብካዮ ኣብ ዋሽንግተን ዲሲ ቁጠባ ናይ ሃገርና ፖለቲካ ናይ ሃገርና ከመይ ኣሎ ተባሂሉ ንዝምለስ ንዝብል ሕቶ ክምለስ That was a hell of a side quest. That was a good side. Any lessons from your time in Washington, D.C.? The government is basically unfixable. ገለ ካብቲ ዋሽንግተን ዲሲ ካብቲ መንግስቲ ናይ ኣሜሪካ እንታይ ተማሂርካ እንታይ ተራእይካ ምስ በሎ ሓሲቡ ማለት እዩ መንግስቲ ናይ ኣሜሪካ ክዕረ ዘይክእል ሕማም ኢልዎ ክፍወስ ዘይክእል ሕማም እዩ unfixable ክትዕርዮ ኣይትኽእልና ክትፅግኖ ዘይትኽእል ደረጃ ዝበፅሐ መንግስቲ ኣሜሪካ ይብሎም ኣሎ ሓደ በሉለይ ስለምንታይ ኮም ኢሉ Elon, only I applaud David's noble efforts in this. It's good to have talented people in the administration, but at the end of the day, if you look at our national debt, which is insanely high, the interest payments exceed the Defense Department, I guess, sorry, War Department budget. And they keep rising. So if AI and robots don't solve our national debt, we're toast. ከምዛ ትሪእዋ ዘለኹም እዮም ስለዚ እንታይ ዝብል ዘሎ ሓቂ ንምዝራብ ወላ እኳ በዓል ዴቪድ ሳክስ ኣርኮይንዑ ኣብቲ ናይ ክሪፕቶ ምስ ዶናልድ ትራምፕ ኮይኑ ዝሰርሕ ዘሎ እዩ ወላ በዓል ንሱ በላሕቲ ሰባት ይፅዕሩ እንተለዉ መንግስቲ ኣሜሪካ ክዕረ ዘይክእል ሕማም እዩ ምናልባት እዚ ሕጂ ነማዕብሎ ዘለና artificial intelligence AI ወይ እውን ሮቦታት ሓጊዞምና ሽግርና ክንፈትሕ ተዘይክኢልና ተወዲዩ እቲ ናይ ኣሜሪካ ጉዳይ ትዕዳናትና ልዕሊ እቲ ናይ ወታደራዊ ባጀት ናትና ኮይኑ ኣሎ እዚ ማለት ድማ ኣብ ታሪክ ተተገንዚብካ ናይ ሓንቲ ሃገር ዕዳኣ ልዕሊ እቲ ወታደራዊ ባጀታት ኮይኑ ውድቀት ናይቲ ሲቪላይዜሽን ቦ ገይሩ እዞም ቆልቁሎ እዮም ዝብሉ ስለዚ ኣብ መወዳእታ ኣሜሪካ ንምውዳቓ ዘለዋ ተኽእሎ ዝለዓለ ምዃኑ እዩ ዝነግር ዘሎ ኢሎን ማስክ ካብ ኢሎን ማስክ ንላዕሊ ንኣሜሪካ ትፈልጥዋ ተለኹም ጉድ ላክ የክብለኩም ዝኽእል ካልእ ሬይ ዳልዮ ዝበሃል ኣብዚ ቀረባ ዝገበሮ ኢንተርቪው ብዛዕባ ዩኬ ክዛረብ ከሎ ዩኬ እውን ክፅገን ዘይክእል ሃገር እዩ ንክፅገን እንተኮይኑ ከቢድ ስራሕ ከድልየ ስለዚ ኣነ ሪያሊስት እየ እንድሕሪ እዚ ዩኬ ዝበሃል ዘሎ ቁጠባ ክዕረ ተኮይኑ ኣነ ከም ዝርዮ በዚ ፖለቲካ ናይ ምዕራባዊ ዓለም ክዕረ ዝኽእል ኣይመስለኒ ሜቢ ሲቪል ዎር ሜቢ ሬቮሉሽን ወይ እውን ንዓቢ ገይሩ እቲ መንግስቲ ተኣልዩ ገለ ነገር ተደይ ተገይሩ ክዕረ ዝኽእል ኣብ ዘይክእለሉ ደረጃ ይበፅሑ ዘሎ ኣሜሪካ እውን ተመሳሳሊ ኣብ መንጎቶም ዴሞክራሲን ሪፓብሊካንን ዝኸይድ ዘሎ ኩነታት ንኣሜሪካ እውን ምስቲ ናይ ዕዳ ጥራይ ዘይኮነ ብቁጠባ ድሓን መቐፀለት ኣሜሪካ ኢሉ እቲ ናይ ኣብ መንጎቶም ህዝቢ ዘሎ ፖለቲካል ፖላራይዜሽን ምትፍናን ናይ ፖለቲካ ግን ካብ ግዜ ናብ ግዜ እናበርትዐ ምስቲ ሞት ናይ ቻርሊ ኪርክ ዝበሃል ድማ መሊሱ ጥር ዝደይቡ ከም ዘሎን ኣብ መንጎ እዚኦም ሓይልታት ወላዚ ኣብ ዩኬ ንገብሮ ዘለና ኣድማ እውን ውፅኢት ናቱ እውን እዩ ዝበሃል ዘሎ ስለዚ እቲ ዓለይታውነቶም ደቂ ባቲና ባህል ተሰዓዱ ስደተኛታት ይኹን ዝኾነ ይኹን ዋላ ዜግነት ዝወሰደ ኣብቲ ዓዲ ዘሎ ይርሓቐልና ይጥፋኣልና ዝብል ኣብ ዝብል መደምደምታዮም በፂሖም ዘሎ ብኣፍማ የብፅዎን ኣለዉ ስለዚ ትሕቶ ናበይ ገፁ ክኸይድ ከም ዝኽእል ምግንዛብ የድሊ ሓንቲ ብዚያ ክነግረኩም ክልተ ነገራት ክበኩም እየ ኣተሓሒዝና ክንከይድ እዚያ ስምዑለይ እስኪ Everything a scam. Yeah. Poor people call everything a scam. Yeah. And the top of the food chain says, there's an opportunity here. I just don't quite understand it. Yes. Well, here's the thing though. Are poor people wrong for calling everything a scam? They're being scammed. So naturally, if I'm in a position and I am being scammed because everything around me is set up for me to fail, unless I'm educated or somebody says, hey man, you got to stop going there. You got to start going over here. When people go over here, they move differently. I came up in the fucking hood. If you look in the hood, you hear about it. There's liquor stores and check cashing places. You know why? Because they know that the people in the hood aren't smart enough to open up bank accounts. ስንታይ ዝብል ዘሎ ድኻታት መብዛሕቲ ግዜ ኬቨን ሃርቲ ዝበሃል ሓደ ካብቶም ዓበይቲ ኮሜድያንስ ናይ ዓለምና እዩ ፋይናንሻሊ ሰክሰስፉል ስለዚ እንታይ ዝብል ዘሎ ኣብ ታዘረባ ኣብ መንጎ ክልተ ዓበይቲ ጃየንትስ እዩ ኣብ መንጎ ካርዶን ግራንት ካርዶን ዝበሃልን ኬቨን ሃርትን እዩ ድኻታት ኩሉ ግዜ መብዛሕቲ ነገር እስካም ምዃኑ እዮም ዝኣምኑ ስለምንታይ ከምኡ ኮይኑ ምስ በሎም ንሃብታማት ግን ብዙሕ ዕድላት ይረኣዮም ኢልዎሲ ንድኻታት ግን ኣይሓምዮም እየ ኢልዎም ምክንያቱ ነገራት ኩሉ እስካም ኮይኑ ዝረኣዮም እስካም ስለ ዝኾነ ኣብ ከባቢኦም ኢሉ ብፍላይ ከም ፀሊም ኣሜሪካዊ ኣብ ሁድ ኣብቲ ሁድ ዝብልዎ ናይ ድኻታት ቦታታት ዝቕመጥ ኩሉ ነገር እስካም ኢሉ ኩሉ ነገር እስካም ኮይኑ ስለ ስምዖ እስካም ዝብል ኢሉ እዛ መረዳእታ እዚኣ ወላ ኣብቲ ናትና ሕብረተሰብ ትሪኣ ኢኻ ኣብ ኤሮጳ ኣሜሪካ እናተቐመጠ
زيجنات نايت هاجر ولا ورقات نايت هذا حقاوات كايدا سرح زلو كنسو نت ادلات زلو كنت تقاملو ستاك ماركت الكا سكاميو كريبتو ندحر الكا سكاميو قال انت الكايو سكاميو حنتو كوي زي يقبر مخانو خاص اقاماي مخونن نسو سلا زي يقبر نتوم كالوت نخي يقبرو تانقص كاتريو سلازي هذا غزي هو سكام كوينو كسمعك يخلي جن نسخه كتنبب تخل ندحر كوينكا كسمع تخل ندحر كوينكا كتمهار تخل كوينكا انبب بانترنت بسوس بو نغير عليك دحريو سقم توسل ابزا زبن ازيا اب اسرع 15 اب زبن اي اي انقلن بزعبه حدا اقداس زعبه تماهيركا فلتت كانت حساس بانك تقرنت زي كيلكا ويل دن ناتكا فولتيو انس حبريتاي رخبكون الكا كتمخنون اي تخللوني ابزي تخللو درجه نزلنا Bitcoin will definitely go to $1 million at some point in the future. I just think this cycle, right, it's very unlikely that it's going to go to $1 million. And so what is the floor? I don't know, right? What I do know is right now at $112,000, $113,000, it's pretty oversold. And so I would expect that you have two things lining up. You've got kind of the overselling of Bitcoin and you're headed into kind of September, October, which is usually a pretty good time, especially if it is the year after a halving. But also if you look at like the VIX seasonality chart, بزعبا كريبتو بيتكوين كنزارب كلنا ستوك ماركت بريتي ماتش ستوك ماركت اب اول تايم هاي زلو تزل على درجه يزلو بزعبا كريبتو كنزارب كلنا بيتكوين لومي 110 شوعتن الله نا مليون ما استبص هي زلو ديبيت ابزي سايكل زحج زلو دي ولا نيكست سايكل دينا عنصبه but it is بيمانن صقامن كم سامعو زلو نلا على قص كخيد مخانو بكل وجن نايتي سبيكتروم زلو يزارب زلو ስለዚህ እትኩነታት دخاخوينكا توليدكا دخاخوينكا خطعبي ناتكا مريج اخي كون خلي عج اخا كون خلي كمو خينكا نخدقصل غناتكا مريج ايو مغنياتو كتقيرون سلاتخل ابزبل سنات حساسبا ايز امنانه نايلومي ناي قطبا ناي عالم لخن زربا سغيرا ናብ ጆባና ከመለስ ኔፓሎች ግን ምን ያህል እብድ ናቸው ሰሞኑን በኔፓል በነበረው ተቃውሞ እንግዲህ ፖለቲከኞችና ጠቅላይ ሚኒስትሩ ከሀገሪቷ ማምለጫ ቦታ አጥተው ልክ ከላይ እንደምትመለከቱት በሄሊኮፕተር ተንጠልጥለው ነው ከሀገሪቱ ራሱ ያመለጡት ኔፓሎች የሀገሪቱን ፓርላማ እንኳን ሳይቀር ነበር ዶጋ አህመድ እስኪሆን ድረስ ያቃጠሉት በጣም የሚገርማችሁ ጠቅላይ ሚኒስትራቸው ከስልጣን ከወረደ ከ24 ሰዓት በኋላ ከተማዋን ሙሉ በሙሉ የሚባል ደረጃ አጥልተው ንጹህ ያደረጓል እና በጣም የሚገርሙ ሰዎች ናቸው ጋይስ ኔፓሎች ግን ምን ከምትሪ ወዘለሁም እዚናይ ኔፓል ስቶሪ ኔፓል እቲ መፈንቅለ መንግስት ወይውን በአድማ በስርዓት መቀያር ኣብ ዓለም ሬኮርድ ዝሰበረ ከይኮነ ይተርፍን ይዝባሃል ዘሎ ነመራሕቲ ኣብ ሓፂር ግዜ ጽናጽኢሎም ካብቲ ቦታ ኣልዮም ነታ ሃገር ተረኪቦም ከተማታቶም ከጽርዩ ከም ዝጀመሩ ይዝንገር ዘሎ ስለዚ እቲ ንሪዮ ዘለና ስሉጥነት ብፍላይ ምስቲ ሚድያ ኢትዮጵያ ዘሎ ብዝሰፍሐ መልክዕ ይዝረበሉ ዘሎ ጉዳይ እዚ እስከ በኻል እውን ንስማዓዮ ድል ያገኙ የኢትዮጵያ ባለስልጣናት ጥቂቶች በኢትዮጵያ ቦሌ ኤርፖርት ሊያመጡ ይችላሉ ይሄን ቀልድ ሪኮርድ አድርጉትና ይሄ እንደዚህ ብሎ ለእንትን እናስቀምጠዋለን እኛ ሪከርድ ስለምናደርገው ኔፓል የኔፓል ታሪክ በእውነት በዚህ በዘራቸው አድርስ የሚባለው እንዲህ ነው አንጠጥለው ወሰዷቸው ይሄን ዘመን ኔፓሎች የኔፓል ባለስልጣናት እንዲህ ነው የወጡት ከቤታቸው እንዲህ ነው ያወጧቸው ከቤታቸው የኔፓል ባለስልጣናት ናቸው እነዚህ ቀላል ሰው እንዳይመስላችሁ መንግስት ነው እንደዚህ አድርገው ያወጣቸው በቃ መንግስት መከላከያ እንደዚህ አድርገው ያወጣቸው ይሄ ሪፐብሊካን ጋርድ ልምድ ይመስላል አይመስልም ታስረው በገመድ ነው የወጡት እነዚህ በገመድ ታስረው እንደዚህ ነው የወጡት ድጋሚ እንደዚህ እድል ያገኝ አይችልም ብልጽግና አዲስ አበባ እድል የለውም እዚ ትሪዎ ዘለኹም እቲ ምክልኻል ናይቲ ሃገር ወይ ከዓ ሰራዊት ናይቲ ሃገር ነቶም መራሕቲ ካብ ሞት እቲ ፕራይም ሚኒስተርን ካልኦትን ብከምዚ መንገዲ ከም ዘውፅኦምን እዚ ሓበሬታ እዚ ድማ ኣብ ኢትዮጵያ ኣትዮም ዘሎ ፍሉጥ እዩ ኢትዮጵያውያን በብዝሕ ይከታተልዎ ከም ዘለውን ምስቲ ናይ መናብሮ ሽግር ኣጋጢሙ ዘሎ ኣብ ኢትዮጵያ ምስቲ ፖለቲካዊ ቀውሲ ዘሎ አብይ አሕመድ አም ፕሪቲ ሹር እዛ ዘረባ እዚኣ እዛ ተግባር እዚኣ እዛ ኩነታት እዚኣ ብቐሊሉ ትረኣዮ ከም ዘየላ ምክንያቱ ብኮሜንቴተርስ ከም በዓል ስታሊን ጥራይ ዝበሃል ዘሎ ዘይኮነ ዳርጋ ብኩሉ ጫፍ ነዛ ትመፅእ ዘላ ዓመት ብኸመይ ነዛ ኩነታት ክገጥምዋ ከም ዘለዎ እዮም ዛረቡ ዘሎ ስምዑ እዚ ተረጋግቶ መላ ኢትዮጵያውያን በወጉ መኖር የምንጀምርበት እንዲሆን ያለንን ምኞት ለመላ ኢትዮጵያውያን ለመግለጽ እንወዳለን።
አዲሱ ዓመት በውስጥም በውጭም በሚካሄደው ትግል የጦረኝነት አባዜ ያሰከራቸውና የመሸባቸው የብልጽግና መሪዎች ተጠራርገው የሚወገዱበት እንደሚሆን ያለንን ተስፋ ስናጋራችሁ በሙሉ መተማመን ነው። በእርግጥ ብልጽግና አዲስ ጦርነት ለማዋለድ በምጥ ላይ እንደሆነ እየገለጸ ነው። ነገር ግን እስካሁን ከጫራቸው 3 ትልልቅ ጦርነቶች በአንዱም ድል ያልቀናው የብልጽግና መንግስት በቅርቡ እጀምረዋለሁ በሚለው አዲስ ጦርነት ካለ ልማዱ ድል የሚያስመዘግብበት ከም ንሪኦ ዘለና እቲ ሓድሽ ዓመት ምስ መፀ ናይ ሓድሽ ዓመት መልእኽቲ ናይቲ ብዝተፈላለየ ወገን ዘሎ ቃልሲ አንጻር ኢትዮጵያ እምበር ናይዚ ዓመተ ሰላምን ዓመተ ርቅዓትን ይግበረልና ወይ እውን ሕድገት ንግበረላ ዘይኮነስ ከመይ ጌርና ንፀላኢና ፀራሪግና ንዕወተሉ ዝብል ዘረባ ብየማንን ፀጋምን ይስማዕ ኣሎ። አብይ አሕመድ ድማ ምስ ወታደራውያን መራሕቲ ናቱ ምስ ካልኦት ካድረታት ናቱ ብኩሉ ግንባራት ዝገጥሞ ዘሎ ኩነታት ንክብድሆ ሓድሽ ስታይል ወይ እውን ሓድሽ ኣወዳድባ ሓድሽ ኣሰላልፋ ሒዙ ክዕወት ኢልካ ክትፅበዮ ትኽእል ነገር የለን። ምክንያቱ ንሳቶም እዮም ፀብለልትነት ዘለዎ እምበር ንሱ ይኮነን። ኣብዚ ከምፅኦ ዘይደለኹ ብዙሕ ቪድዮታት ናይ ፋኖ ዝወፅእ ኣሎ። ኣብ ብዙሕ ቦታታት ይዕወትሉን ይሃርምዎ ከም ዘለውን ዘርኢ ማለት እዩ። እዚ ማለት እንታይ ማለት እዩ? አብይ አሕመድ ዘለዎ ኣማራፂ ነታ ውሽጡ ዘሎ ዓዲ ገዲፉ ምናልባት ዕላለ ወይ ከዓ ዕዳን እንድዩ ንባዕሉ ግን ናብ ኤርትራ ገፁ ክገብሮ ዝኽእል እንደራ ክቅፅል ከም ዝኽእል ብኩሉ መንገዲ ኢና ንሪኦ ዘለና። ሓደ ካብኡ ሓደ ኣርቲክል ባዕሎም ዘውፅዎ ኦፒንየን ኢሎም ዘውፅዎ ዎር ኢዝ ፒስ ኢትዮጵያስ ብዛዕባ ናይ አብይ አሕመድ ስትራቴጂ ማለት እዩ። አቢ ብኩናት ጥራይ ክነብር ዝኽእል እዩ። ንኩናት ጠጠው ከብሎ ዘይኮነ ብካልእ ኩናት ክትክኦ ዝመርፅ ዓይነት መራሒ ምዃኑ እዩ ዝነግር። ጆርጅ ኦርዌል ዝተባህለ ዝበሎ ዎር ኢዝ ፒስ captures how authoritarian regimes distort truth to maintain control. In his op-ed, Desta Haile Selassie argues that for many Ethiopians, this dystopian vision reflects their lived reality under the administration of Prime Minister Abiy Ahmed. Abiy Ahmed ናይ ኖቤል ፕራይስ ሽልማት ዝተዋህቦ ሰላም ደገሎ ደገሎ ተባሂሉ ብዙሕ መጎስ ዝረኸበ ብዓለም ደረጃ ኮይኑ yet he contends that behind the polished speeches and handshakes was a leader already laying the groundwork for work that has engulfed Tigray in one of the deadliest humanitarian crises of the 21st century. ስለዚ ኖቤል ፕራይስ ክብዎ ከለዉ እዚ ኩሉ ኣብ ዓለምና ዞረ ዘረባ ክዛረብ ኩላ ካብ 2008 ክሳብ 2019 ዝነበረ ግዜ ብድሕሪ መጋረጃ ኩናት ናይ ትግራይ ዘዳሉ ነይሩ። ኩናት ናይ ትግራይ እዩ ዝዳሎ ነይሩ። ስለዚ ንዓለም ሙሉእ ዘሽክዐ ለኽባጥ መታለሊ ምዃኑ እዩ ዝነግር ዘሎ። እዚ ሕጂ ድማ ሕጂ ድሕሪ 7 ዓመት ክንሪኦ ከለና ባህርያት ናቱ አብይ አሕመድ ብዛዕባ ሰላም ተሰቢኹ ብግምጣሉ ጥራይካ ከተንብቦ ዘለካ እናበለ እዩ ዝተርጉም ዘሎ። ኣብ ናይ ኖቤል ፕራይስ ኣብ ዝተሸለመሉ ኩናት ናይ ሰላም ናይ ኖቤል ፕራይስ ዓለምና ዝሸለመትሉ ከም ውፅኢት ናቱ ሰላም ኣብቲ ኣብ ቀርኒ ኣፍሪካ ጥራይ ዘይኮነስ ናይ ዓለም ናይ ሰላም ሰባኺ ክኸውን ኢኻ ትፅበዮ። ብግምጣሉ ንሱ ነታ ዝናትያ ተጠቂሙ ኣብ 21 ክፍለ ዘበን እቲ ዝኸፍአ ኩናት ከም ዘካየደን ግፍዒ ኣብ ልዕሊ ህዝቢ ከም ዘካየደን support this claim just highlights the testimonies from former insiders including the former Amhara regional police commissioner who asserted that the war started that night after we had already completed our preparations. ገለገለ ካብቶም መራሕቲ ናይ ኣምሓራ ዝነበሩ ዘረጋገፅዎ ናይ ትግራይ ኩናት ዝጀመረ መጥቃዕቲ ክገብርዎም ተዳልዮም ከም ዝነበሩ ስለተረጋገፀ እዩ እዮም ዝብሉ ዘለዉ። ብናይ መንገዲ እንታይ እቲ ጀስቲፊኬሽን እቲ ምክንያት ካላርሲ ህወሓት ጀሚርዎት ኩናት እንተኾነ ዋላ እውን ብርሃነ ልፍዓት ኣብዚ ምፅርኩ ነይረ 2 መዓልቲ እንተንድንጉ ነርና ኩናት ምጅማሩ ኣይተርፎን ነይሩ ዝብል ካብ ኩሉ ወገን ንሪኦ ንሰምዖ ዘለና እዩ። ስለዚ አብይ አሕመድ ንኩናት ተዳልዩ ከም ዝነበረ እዩ ዝንገር ዘሎ። ዋላ እውን እቲ ታየ ደንዳኣ ከም ዝበለ እውን እንተኾነ ናብ ትግራይ ዝግበር ኩናት ንሱ ይደልዮ ከም ዝነበረ ብከምኡ መንገዲ ብመንገዲ ህወሓት ክጅመር ድማ ድልየቱ ከም ዝነበረ ምክንያቱ ክኾኖ ስለ ዝደልዮ ዝነበረ። ስለዚ አብይ አሕመድ ብፍፁም ንሰላም ክሰርሕ ዝኽእል መራሒ ከም ዘይኮነ ብግምጣሉ ናይ ኩናትን ናይ ዕግርግርን መራሒ ከም ዝኾነ። The author further notes that the war in Tigray was rooted in a long secret pact with Eritrean President Isaias Afwerki, what was widely hailed as a peace deal. The Star argues was in reality the basis of a covert military alliance to destroy Tigray. He cites a New York Times investigation. بخاله زراربا ولا ونت ኤርትራ ዝተገበረ ናይ ሰላም ርክቡን ንትግራይ ንምህራም ሓበራዊ ወታደራዊ ግንባር ምፍጣር ዝተጠቀሙሉ ዝብል ዜና እዩ ዘሎ። በቲ ኮይኑ በቲ
سودي نيرو كالي دي نيرو كالا أجندا دي نيرو ناي سلام دي نيرو تمسرح متكوينات مجمار مسيرترا درو زنبرو ناي سلام مسرح كم زبره درو أبت ناي باص زنبره ديسكاشن سمعنا لنا من قد أفتق بحري نمتكام إيرترا كم دليت كافيل كاتكام الله ككل وقلون السجن ناي حيل بحري حلمناتون تدي سلت كوينو أفتق بحر كم زي اليو أبزار بلو زنبره كنتاتوني سلازي كل زنرية زلنا أبي أحمد ناي سلام مراحي يكونه ناي كويناتن ناي أجرجر مراحيو يزب هالزلو كالاي أبزي كل التسلسل أرتيكل صحيفنا اللوا أبزي حنتي ملختي بوجن إيرتراون بوست كوينا زلا من كسر إيرترا أب من قدي يمانة قبل مسكال بوست غير وزلو حنت صحفتي كابكال هذا إيرتران فيوس بالتتعفت ناي كل نجاوس ناي غريخ عدا ناتهم ويكاتس لا ناتهم كقاعد روزي قالوا بخمي من قد كم زودقوا سلازي زي ميداس and لايكون كارسس مرجم ناي ميداس كل تنجاوس يوم كل يوم دما حدا بفقر ناي ورقي عبيدو كل زدليون أبا ورق نخدالين وكله كخسر كم زمرتن تكالي دما كمو أو بتعبيد زعورة أكالي شجر كم زود غوز جلس صحف نيرو نزي إيرتران بوست يرو ملو لك نا أب بحري زر أسل زخانة تزانتا نوح زبالة أبناي نكسنتات ناي نجاوس ناي جريخ زجات مكخون كله أمو دا تزبلو زلو حجون انتقونه زي أبي أحمد أنك إدو زلو ناي أفتق بحري زبل زلو شجر أفتق بحر نخركب زي كنا نتفقاتو ككالات زخل سنة حساب مخانو إذن جرزلو بفلاي كل تنجرات تحايز ناخن رين أبزي أبزنا يفتق بحري زبال زلو عبدان ناتو ترايكو قلت خلو أتو سيراك بحلبي بوست غير وازن بردما سيراك بحلبي تبتي دبلوماتنا يرترا بوست بردما أبي أحمد انتاي يري لنا أبي أحمد بحبو كله تي من سومالي لاند مسي موسى بيحيز بهالمرحنا سومالي لاند زغبورو ناي ميموراندوم اوف اندرستاندينج زملكت اف دغ بحر ኢትዮጵያ ከም ዝረኸበት ዝገልጽ ዝነበረ ጽሑፋት ብሕቡ ይድምስሶ ከም ዘሎን እዚ ድማ ዲፕሎማሲያዊ ውርደት ናይ ኣቢ ዘንጸባርቕ ምዃኑ ፖስት ገይሩሎ እዚ ድማ እንታይ ማለት እዩ ማልቲ ማሊ ናይ ኣምላኽ ፍሉይ ጸጋ ንኣምላኽና ተመስገን ኢና ንብል ብሃገራዊ ቴሌቪዥንን ብኩሉ ሚድያናቶምን ንዓመት ምሉእ ዝገዓሩሉ ብስቕታ ካብ ኤክስ ናቱ ደሊት ይገብረኹም ዘሎን ተኾነ ኤርትራውያን ኦልሬዲ ዶኩመንት ከም ዝገበርዎን more alarmingly his recent aggressive posture toward Eritrea risks not only further embarrassing the nation but almost certainly triggering a process of balkanization of Ethiopia. Listen to the rhetoric coming from the restive Tigray. ስለዚህ እቲ ንሪኦ ዘለና ኩነታት ኣብይ ኣሕመድ ቀይ ባሕሪ ወይ እውን ባሕሪ ንኽረክብ ወይ ኣብ ደገ ባሕሪ ክረክብ ዘይኮነ ነቲ መስርሕ ናይ ምብትታን ናይ ኢትዮጵያ ከቀላጥፍ ዝኽእል ወይ እውን ከሳልጥ ዝኽእል መስርሕ ዳ እምበር ፍሉይ ንዑ ክፈጥር ዝኽእል ኩነታት ከም ዘየለ እዩ ዝንገር ዘሎ እዚ ሓደ ክኸውን ከሎ ካልእ ኣገዳሲ ካብ ጀዋር ዝወፀ ምስጢር ድማ ንስማዕ መዓት ጉድ እዩ ዘሎ እዛ ሃገር እዚኣ ሃገረ ጉድ ምዃና ምግንዛብ የድሊ ያው ለታሪክ ላስቀምጥ ጥርጣሬና አንዳንድ ጭምጭምታ እየሰማሁ ስለሆነ የኒኩለር ሪአክሽነሪ እንትን ኢነርጂ መገንባት የተፈለገበት ከእንግዲህ በኋላ በተለይ በአባይ ጋር በተያያዙ ወይም በአባይ ተፋሰሶች ላይ ትሪቡተሪዎች ላይ ሌላ ግድብ ላለመስራት ነው። ይሄንንም እያደረጉ ያሉት ኤሚሬቶቹና ምናልባት አሜሪካኖቹም ከግብጽና በአብይ ማዕከል እያደረጉ ባሉት ሽምግልና በራችን ላይ ግብጽ ግድቡ ገርድ እኮ አልቋል። ከህዳሴ እኮ ምንም ተቃውሞ የላትም። አሁን በጣም የምትጮኸው ሌላ ኢትዮጵያ የህዳሴን ግድብ የሚተካከል ለሰላማዊ ዓላማ ብቻ የሚውል የኒውክሌር ፕላንት በቅርቡ ስራ ትጀምራለች። ነዛ ዘረባ እዚኣ እዩ ዝምልስ ዘሎ ጀዋር እዚ ናይ ኒኩለራዊ ፀዓት ንምምንጫው በቲ ናይ ኒኩለር ዝቆፃፀር ኦርጋናይዜሽን ፍቃድ ተዋሂቡ ኢትዮጵያ ናይ ኒኩለራዊ ፀዓት ኣደኖ ናይ 3.4 ቢልዮን ክትገብር ምዃና ኣብ ምሽብሻብ ትርከብ ዝብል ዘሎ ዘረባ ካበይ ዝብገስ ምዃኑ እንታይ ኢሉ ይገልጸልና ፀኒሑ ጀዋር ነዚ በተለይ ደግሞ ነዚ ዘፍቅድሉ ዘለው ካብ ግብፂ ከምኡ እውን ካብ ካልኦት ኣካላት ናይ ዩኤን ዝተሃንደሰ ታክቲክ ምዃኑ እዚ ታክቲክ እዚ ድማ ኢትዮጵያ ነቲ ዲጋ ኣሜሪካ ይኹን ካልኦት ሓይልታት እንታይ ይገብሩሎ እዩ ዝበሃል ዘሎ ግብፂ ትገብሮ ዘላ ፃዕሪ ፀቕጢ ናይ ዲፕሎማሲ ይርይዎ ስለ ዘለው ኢትዮጵያ ድማ ፀዓት ከም ዘድልያ ስለ ዝፈልጡ ካልኣይ ናይ ፀዓት መንገዲ ካልእ ዲጋ ወይ እውን ካልእ ገለ ነገር ክትገብር ንኸይትፍትን
ጠጠውን መበልያ ወይ ውን ምናልባት ምስ ግዜ ነቲ ዘሎ ማይ ውን ንክጎድል ዝኽእለሉ መንገዲ ክፍጠር እሞ ናይ ፀዓት ፀገም ከየጋጥም ነቲ ሃገር በዚ ኒውክለር ገይሮም መዐሸዊ ክገብሩሎም ይበሃል ኣሎ ዝብል ዘረባ ኣሎ ነዚያ ጀዋር ጥራይ ኮነን ዝብላ ዘሎ ብዙሓት ኢትዮጵያውያን ብዛዕባ ዛርስ እዚ ክዛረቡ ሰሚዕ ኣለኹ እስከ ኔሽን ይስማዩ በኢሪጌሽን በመስኖ ላይ የሚጠቅመን ግድብ እንዳንሰራ ነው ሁሉም ርብርባቸው ሶ ከዚህ ውስጥ አንዱ ሌላ ግድብ እንዳንሰራ ብር እንሰጣችኋለንና ኒውክለር ገንቡ የኒውክለር ሪአክተር ገንቡ የኒውክለር ኢነርጂ ገንቡ ከተባለ ይሄ ለኢትዮጵያ ተገንደቅ ከሆነ ከም ንሪኦ ዘለና ጀዋር መሐመድ ነቲ ዘሎ ኩነታት ኣብ ምግዋሕ ነቲ ዓቢ ብሽፋን ዓበይቲ ፕሮጀክት ከም ዘበግስ ዘሎ ዝሰርሖ ዘሎ ጎዝጓስ ንዑ ኤክስፖዝ ኣብ ምግባርን ብድሆታት ምፍጣርን መህደሚ ይደልኩም ዘሎ ዝገብር ዘሎ እዩ ድሓን እቲ ናይ ኢትዮጵያ ጉዳይን ዓቢ ጉዳይን ምናልባት በዚኣ ኣብ ትግራይ ኣመልኪቱ ዝኸዩ ዘሎ ኩነታት ክንቀይሮ እስከነዚ ንስማዕ ትግራይን ሚኒስተር ጌታቸው ፕሬዚዳንት ትግራይን ሚኒስተር ጌታቸው ረዳን ዝተሳተፍሉ ዘተ ምስ ቀዳማይ ሚኒስተር አብይ አሕመድ ብርክት ዝበሉ ዛዕባታት ዝተለዓሉ እንትኾኑ ጀነራል ታደሰ ወረደ ኣብ ምምላስ ተመዛበልቲ ድማ ህጹጽ ምላሽ ክህብ ተሓቲቱ ብሚኒስተር ጌታቸው ረዳ ዝተጀመረ ምንቅስቃስ ምምላስ ተመዛበልቲ ጌታቸው ረዳ ብላዕለዎት ኣመራርሓ ህወሓት ምንኩላፍ ገጢምዎ ምንባሩ ድማ ብዘይወግዓዊ መንገዲ ክገለጽ ዘጸንሐ እንትኸውን ተመዛበልትን ምምላስ ድማ ዕማም ዝወሃቡ ግዚያዊ ምሕዳር ትግራይ ነቲ ግዚያዊ ምሕዳር ዝመርሕ ዘሎ ፕሬዚዳንት ትግራይ ዝኾነ ጀነራል ታደሰ ወረደ ድማ ኣብ ምምላስ ግዛታዊ ሓድነት ትግራይ ድማ ዝሕቱል ምንቅስቃስ ይርኢ ከም ዘሎ እዩ ዝኽሰስ ቀዳማይ ሚኒስተር ኢትዮጵያ አብይ አሕመድ ንግዚያዊ ምሕዳር ክልል ትግራይ ጀነራል ታደሰ ወረደ ድማ ቀጢን ትእዛዝ ሂቡ ከም ዘሎን መንግስቲ ኢትዮጵያ ሓዊሱ ጌታቸው ረዳን ካልኦትን ተረኸብሉ ዛዕባ ምምላስ ተመዛበልቲ ድማ ጎንን ጎኒ ምስ ውዙፍ መሃያ ሰራሕተኛታት መንግስቲ ንቀዳማይ ሚኒስተር አብይ አሕመድ ሕቶ ቀሪብሉ ምንባሩ አብይ አሕመድ ኣብ ዝሃቦ ሓሳብ ድማ ተመዛበልቲ ብዘይወዓል ሕዳር ክንምልሲና ኣብዚ ድማ ፕሬዚዳንት ትግራይ ዝኾነ ጀነራል ታደሰ ወረደ ልዑል ምንቅስቃስ ክገብር ከም ዘለዎ ኣብ ምምላስ እውን ዕንቅፋት ከይህሉ ዓንቀፍትን ዝኾኑ ኣካላት እውን ስርዓት ከትሕዝ ድማ ትእዛዝ ተዋሂብዎ ዘሎ ኣብ ዞባ ደቡብ ዝግበር ዘሎ ምንቅስቃስ ድማ ህዝቢ ብዝቕበሎ መንገዲ ክካይድን ሰላም ንምፍጣር ኣብ ዝግበር ርብርብ እውን ፕሬዚዳንት ትግራይ ድማ ልዑል እጃም ክገብር ከም ዘለዎ እውን ተሓቲቱ ዝርከብ ከም ንሪኦ ዘለና አብይ አሕመድ ነታ ዘላ ቀውሲ ናይ ትግራይ ንዓ ንምዕጋት ዝገብሮ ዘሎ ኣተሓዳድማ ኢና ንርኢ ዘለና ብሓፈሻ ዝኾነ ውግእ ክገብር እንድሕር ኮይኑ እውን መጀመርያ ናይ ሰላም ኣንፈት ነቲ ውዕል ፕሪቶርያ ኣብ ምትግባሩ ይጎይ ከም ዘሎ ወይ እውን ገለ ነገር ይገብር ከም ዘሎ ዘርኢ ምልክታት ክፈጥር ክኽእል ኣሎ እቲ ንሪኦ ዘለና ኩነታት ግን በቶም ኤሊት ናይ ትግራይ ዝርአ ዘሎ ኩነታት ካብቲ ንሱ ዝደልዮ ዘሎ ካብቲ ንሱ ዝሓስቦ ዘሎን ዘበግሶ ዘሎን ፍልይ ዝበለ እዩ ምክንያቱ ነቲ ውዕል ፕሪቶርያ ንኸይትግበር ዝዕንቅፍ ዘሎ ንሱ እዩ እስከ ናትናኤል ብዛዕባ እቲ ወታደራዊ ምንቅስቃሳት ናቶም ዝገልፅ ተዛሪቡ ነይሩ መብዛሕትኦም ጀነራላት ገለ ትርእይዎም ዘለኹም ምሩኻት እዮም ሰሎማ ዓንቲ ካብቶም ሓደ ዝረኣኽዎ ጀነራል ሕጂ ናይ መከላከያ ናይ ገለ ማሰልጠኛ ሓላፊ ገይሮም ኣለዉ بعزياتهم تريهم لهم حجي ليتنان جنرال يمثل من يزبهال حاجالو شلمه تشومه شلمه او رجلمه كومتاتي يزبهال زوانه دحن نريكم نخرينا شجر يلن نسيو قال مدب علينا بفلاي او امريكا تنبرو ني امريكا زيغنه زحسكم سوات زملكت مالتي ني امريكا زيغنه انت حيسكا أمريكا زبلتك يا سيفيك ديتي زبالة الحقي anyway نسون سلزلو وزلو مروخ عدن مروخات كوي بقولهم يجداج ولو دل أدراجي هذا كان كارا ديسيبلين يعملو ليتنال جنرال حاج علوب شلمه يبقى ብሓፈሻ ምሩኽ ንምሩኽ ኣብቲ ሃገር ንኻልኦት ንክማርኹ ዝዳለው ዘለዉ ሰራዊት እዩ ዘዳሉ ዘሎ ምናልባት ምክሪ ካብዚ ኢትዮጵያ ወሲድና ክንሰግሮ ሻዕቢያ የማረካቸውን መስፍን ፈይሳ አይነት ሰዎች
እዛ ኤርትራ ውስጥ ልበት ትግራይ የሚባል ጠመዝማዛ መንገድ አለ። እዛ ተማርከው ያን መንገድ ሲሰሩ የነበሩ ሰዎች አይ ቲንክ ድሮ ሰርተው ያልጨረሱት የቀረ የመንገዱ መስፍን ግን እንደዚህ ጥርሱ ነክሶ ከዘመተ ችግር ይፈጥር አይመስልም? ይበቀል አይመስልም? አይ በጣም ከሚገርመው ቴዲ ከዚህ በፊት ሻዕቢያ የማረካ እቶም ምሩኻት ኣብ ኢትዮጵያ ኣብ ኤርትራ ሻዕቢያ ማሪኽዎም ዝነበረ ነቲ ናይ ቀደም ስርሖም ኣብ ልቢ ትግራይ ዝነበረ ፅርግያታት ኣብ ልቢ ትግራይ እኳ ወሪድዎም ኣበይ ክሰርሑ ግን ንዑ ናፊቕኩም እንድሕር ኮይትኩም ንሻዕቢያ ሓቲትኩም ከይዱ ኣብዚ መፂኹም ኣይትረብሹና እዮም ዝብልዎም ዘለዉ ንቐፅል ኣብቲ ናይ ትግራይ መንግስቲ ኢትዮጵያ ነቲ ማለት ተገዲዱ ኣብ ቅድሚ ዓለም ዝፈረመው ውዕል ፕሪቶሪያ ንምፍፃም ድልውነትን ተበግሶን ስለ ዘይረኣየ ዓበይቲ ጥቅስታት ውዕሊ ዛጊድ ክፍፀሞ ይከኣሉ ህዝብና ኣብ ትሕቲ ፀላእትን ማዓስከራትን ኮይኑ ይፀንትን ይሳቐን ኣሎ እቲ በደል ኣብዚ ደው ይበለን ሕዚ እውን ተብዝሓለፈ ህዝቢ ትግራይ ንምፅናት ካብ ሓደ ስልቲ ዝጥቀምሉ ክባን ዕፅዋን ብዝተፈላለየ መንገዲ ይቕፅል ኣሎ ህዝቢ ትግራይ ባዕሉን ባዕሉ ናብ ሕድሕድ ኩናት ንምእታውን ሓድነቱን ምዝራግን ኣብ ዓፋርን ምዕራብን ዕጡቃት ይምልምሉ የሰልጥኑን ይዕጥቁን ኣለዉ ካብዚ ሓሊፉ ህዝቢ ትግራይ ከም ህዝቢ ዝግብኦን ሕገ መንግስታውን ሕቶታት ስለ ዝሓተተ ዓሪፍኩም ትቕመጡ እተኮይንኹም ዓሪፍኩም ተቐመጡ ዓሪፍኩም ዘይትቕመጡ እተኮይንኹም ግን ከምቲ ዝሓለፈ ዘይኮነስ መሊእና ክነጥፍአኩም ኢና ዝብል መልሲ ይወሃብ ኣለዉ እምበር ኩነታት ከምዚ እናሃለወ ሱቕ ኢልና ክንፅበ ስለ ዘይግባእ ብሄራዊ ህልውናን ድሕንነትን ህዝብና ንምውሓስ ብወፍሪ ብሄራዊ ሓድነት ናብ ዝተሰነየ ናይ መኸተ ቃልስና ዘበረኽ ተግባር ንምእታው ኣብ ምርዳእን ውሳነን በፂሕና ኣለና በዚ መሰረት ድማ ንሕና ኣብ ዞባ መድረኽ ዝሳተፍና ጠቕላላ ኣባላት ውድብ ህዝባዊ ወያነ ሓርነት ትግራይ ዞባ ክልል ስታፍ ዝስዕብ በዓል 8 ነጥቢ መግለፂ ቅዋም ኣውፂና ኣለና መግለፂ ቅዋም ሓደ ህዝቢ ትግራይ ንሰላም ካብ ዘለዎ ፅኑዕ መትከል ብምብጋስ ፀገማቱ ብሰላምን ብመሰረት ውዕል ፕሪቶርያን ክፈትሕ ተደጋጋሚ ሕቶታት ከቐርብ ፀኒሑን ኣሎ ይኹን እምበር ነዚ ሕቶ ቁኑዕ ልባዊ መልሰብ ክንድመሃብ ብወገን መንግስቲ ኢትዮጵያ እቲ ንኩሎም ሕቶታትን ፀገማትን ጊዜያዊ ምምሕዳር ትግራይ ናብ ፀቢብ ጉጅለ ህወሓት ኣውሪድዎ ክብል ጂኤስቲኤስ ከሲሱም ዓለም ለኸ ማሕበር ምሁራት ተጋሩ ብወተሃደራዊ ኣዘዝቲ ዝድገፍ ጉጅለ ጊዜያዊ ምምሕዳር ኣብ መጋቢት 2025 ኣብ ትግራይ ከቢድ ግሰ ሰብኣዊ ምስላት ዝበሎም እናፈፀመ ከም ዘሎን ናብ ዓለም ለኸ ኣካላት ድማ ህፁፅ ኣውዒት ተቕሪበሎም ጂኤስቲኤስ ንቤት ምክሪ ሰብኣዊ ምስላት ሕብራት ሃገራት ቤት ፅሕፈት ላዕለዋይ ሕብረት ንምዕፋንን ንምጭፍላቐል ዝግበር ምንቅስቓስ ኣብ ትግራይ ዘሎ ፖለቲካዊ ነውፂ መግለፂ ኢኻ ዘይትረኽበሉ ጥራይ በዓሉ ሰብ ሰሚዑ ናቱ ኮንክሉዥንስ ናትካ መደምደምታ ንክትገብር ክሕግዝ ዝኽእል ሓበሬታ ክህብ ዝኽእል እምበር እቲ ኣብኡ ዘሎ ድራማታት ናይ ፖለቲካ ኢትስ ጀስት ክሬዚ ኣብዚ ስምዕጅ ኣመራርሓ ሰራዊት ትግራይ ማለት ትክክል እዩ እዞም ሓራ መሬት ዝወረዱ ኣመራርሓ ሰራዊት ንሶም ንምድሓን ዝኸዱ እዮም ቶም ትግራይ ዘለው ሚሊሻታት እዮም ዝብለልክ ምክንያት ንምንታይ እዩ ሓደ ይኾኑ ቶም ኮርን ካብ ኮርን ላዕሊ እንትበሃሉ ሚሊሻ ማለት ኣይመስለኪ ካብ ጥይት ካብቲ ትኩሳ ንላዕሊ ክሓስብ ዘይኽእል ማለት እዩ ጥይት 200 ሜትር ወይ 400 ሜትር እንድሕር ትትኮስ ኮይና ካብ ላዕሊ ክሓስብ ይኽእል ናይ ዓለም ፖለቲካ ናበይ ይኸድ ኣሎ ናይ ዓለም ቴክኖሎጂ ኣበይ በፂሕ ኣሎ ዘይፈልጥ ማለት እዩ ጉጅለ ደብረፅዮን ንድግፍ ኢና ዝበልሉ ምክንያት ንሱ እዩ ደብረፅዮን ቤተሰቦም ስለዝኾነ ክኾን ይኽእል እዩ ቤተሰብነት ዝዘለለ ሰብ የለና ቆፂርኪ ፀበብቲ ናይ ሰፈር ሚሊሻታት እዩ ኣይቴሉ እዚ ኮይኑ ክዓሰው እዚ ሕጂ ዝዛረብ ዘሎ ናይቶም ሓራ መሬት ዘለዉ ዝድግፍ እዩ እቲ ሓራ መሬት ከንታይ እዩ ዘለዎ እስካብ ዝስምዑ 5 ክፍለ ሰራዊት ኣላ ሓይል ሰብ ካብ መጀመርያ ጀሚርክ ትርኢት ኣለኸ ብጣዕሚ ክትድንግፅ ክፍለ ሰራዊት ሓደ ትበሃል ኣላ ሕዚ 9 ዘኽዳኣቶም ክነግረክ ክድዓት ተጨባጭ የለክ ኣለኹ 32 ሰብ ክድዓ ኣላ 32 ክድዓት ዝበሃል ኮይዶም ቶሎ ዝተመለሱ ማለት እዩ በቃ ኣይንደሊ እዚ ተረድኦም ማለት እዩ ተረዲእዎም ኣይንደሊ ኢሎም ዝኸዱ ማለት እዩ ክፍለ ሰራዊት ክልተ ትበሃል ናት እያ 74 ሰብ ኸይዳን እስኻ ቅድሚ ምምፃእኻ ድዩ ኣነ እናሃለኹ ኣነ ሕዚ እዩ ዝመፃኹ ናይ ባዕለይ ኣላ ቅድሚኡ 74 ቅድሚ የለክ ኣለዎ ስራሕ ሰሪሑ ተረዲእዎ ሓሲቡ ዝመፀ እዩ እቲ ዘይተረድኦ ዝኸደ ዘይተረድኦ ኸይዱ ዝተረድኦ ዝተመለሰ የለክ ኣለኹ ዝተረድኦ ዝተመለሰ 74 ሰብ ኸይዱ
حيل سبعندي سايت شعندي اوكي حز تعرفوا ذلا كم جمرة جميرة لك الله ده سلسلة 35 يخيدوا الله ده سلسلة بحرون الله እንታይ ማለት እዩ እቲ ሓራ መሬት ኢሉ ብበዓል ጻድቃንን ጌታቸው ረዳን ሓድሽ በትብ ጀነራል ወደን ጥሩዶ ገለዶ ወደ ሸብር ተገለ ዝበልዎ ገይሮም ነቲ ህወሓት ወይ ነቲ ትግራይ ኣብ ህዝቢ ትግራይ ኣብ ንሓትሕዱ ኩናት ምግባር አብይ አሕመድ ብዙሕ ባጀት ገይሩ ዝሰርሓሉ ዝነበረ እቲ መንእሰይ ተረዲዎ ገገዲፍዎ ናብቲ TDF ናቱ ናብ ሰራዊቱን ይመለስ ከም ዘሎን እዚያ ድማ ሓንቲ ካብቲ አብይ አሕመድ ዝፈተና ድራማ ኣብ ፊልም ደረጃ ከይበፅሐት ከላ ትሞቶ ዘላ ኩነታት ኢና ንርኢ ዘለና another very interesting story እዚ ይባል ኣነ ብጣዕሚ ዝሓፈር ማሕበራዊ ሚድያ ስለ ዝጥቀም ታይውሉ ሻዕብያ መፁ ታይውሉ ጨፍጫፍና ይከለና መንጆርና ናይ ደው ኣነ ሰራዊት ትግራይ መሆን ይዝፈልጥ TDF መሆን TDF ማለት ሓይሊ ምክልኻል ትግራይ ማለት እዩ ሓይሊ ምክልኻል ትግራይ ሃመ ጌርካ ሻዕብያ ትብሎ ጀኖሳይደር ኣብዚ ከፋቢልካ ጀኖሳይደር ከይትቃለስ ሓይሊ ምክልኻል ትግራይ መፁ انت يلغى كدقفيو ها شعبيه مصو ناي منجورنا زبال بارتي منجورنا زبال حيل سراوت يبلع شعبيه كزارب كله سكن اسمع دحن شعبيه زحمه بزح عندي سمع له مدفار نايلو علاونت بزح تشغلنا دخيل كان بيمغانو ردي انتايزوم حجي بيصلولو دلو حيلات يترفنا يغوربيت هاجر لو علاونت سغيروم كما حضروا لغزا مريتهم لغزا حزبهم كطرنفو زي قالو دعابو د حيلታት ስለዝሆኑ ከም ቀደምና መስመርና ስቲምና ከም ቀደምና ሓድነትና እንደሐለና ነዚ ዘይኮነ ኺኑ ኸይ ተጻወው ክንገጥም ከም ንኽእል አይጠራጥርኒ ኩሉ ሰዓት ንሕበነሉ ብተፈለና ኢና ንብለሉ ንጃህራር ይኮነ ብናይ ገዛ ርስና ዓቕሚ ብናይ ገዛ ርስና ተሓሳስባ ከይደነና ከይተማእዘዝና تلا أختي كنا خنبر سلز مرسنا إتحاداتنا نزي واقعنا خفل لنا نتواحد بزواجازي خبرتنا حلينا أفلبنا نكتنا في كيد تخيلنا شو واحد وخينا نبر لنا طبعا العادي absolutely ስለዚ እዚ እቲ መልእኽቲ ካብ ኤርትራ ዝወፅእ ዘሎ ኣቐድማ ቢል ዝወፀ ምዝ ሕጂ ዘሎ ኩነታት ድማ ጽቡቕ ዝኾነ መብርሂ ነቲ ዘሎ ኩነታት ዝህብ ካብ መራሕትና ኤርትራ ኣብ ዓለም ኩሉ ግዜ ዘረባ ኣሎ ኣብ ቅድሚሁም ከማን ደግሜ የዛረበው ቅድሚሁም ከዛረበ ህፍረት ስማኒ ቸጉቤራ ይዛረብ ነው ቸጉቤራ ታሪክ አለ ኣብ ኤርትራ ግን አሰርተታቸው ቸጉቤራት አለ ኣብ ኤርትራ ተረይ ዘይፈልጥ ታሪክ አሰርተታቸው ቸጉቤራት እዮም ዘለው ኣብ ሓደ ቸጉቤራ ኣብ ዓለም ግን ሓደ ተረኺቡ ዓለም ሙሉ ተጽፈሉ ኣብ ኤርትራ ዘለው ህዝባው ግንባር ዛፍሬቶ ቸጉቤራታት እዚኦም ከ تمالي أبي إثيوبيا كم مرحت خوينهم أما حضرت خوينهم زلوا كابيز بسهم نفلتوا منها تفلتوا يخون كابز باو جنبار تفل فيلهم بس باو جنبار سددتهم زمل ملتهم يوم هانت قال كبر جنرال ودي فريم 80 شمنتن مسوعتي مسبزها كاب جنبار تسحبوا ماني قاشو زاغري إيدي تحريمي كمنا سينيري تسيرا إيدي برورام سامر براب كاو تسوينا متيناس ህዝባው ግንባር ጽባህ መስዋዕት ስለዝበዘህ ግንባር መረበራ ወራራ መሳብ በሁሉ ግንባራት ህዝባው ግንባር ጽባህ ነታሪክ ተደለየኩም ያ ሁሉ ሰብ ከክሱ አና አይን ደሊና አይሉ ተዛሪ መስክብረ ሰው ብጻይር ሰይድ አብደላ ሰለስተ ማዓልት ሰሚናር ተካሂዱ ነህና ኻና ህዝብ ኤርትራ ሓንቲ ህይወት ይኮነስ ክልተ ሰለስተ ህይወት ወላ እንተ ተህልወና ክንስዋ ኢናምበር ተመሊስና ክፍልታት አይን መደበይና ተባሂሎም ተካቲዮም ኣብቲ ዝነበረሉ አሃዱ ተመሊስና ከና ስለዚህ ክብር ህዝባው ግንባር መግለጽ ስለዘይብሉ ለዚህ ክብር በአትካ ከነበለው ያብጻሕና ለሁሉም ያቀንየል ብሓቂ ነቲ ታሪክና ህዝቢ ኤርትራ ዝፈልጦን ዝወዓሎን ክዛረበሉ ዘለዎ እዚ ድማ ሓደ ካብቲ ኣገዳሲ ተልእኾ ናይቲ ህዝቢ ኤርትራ ክኸውን እዩ ነቲ ታሪክ ምጽሓፍን ኣብ ምትሕልላፍን ዓቢ ስራሕ ይጽበየና ከም ዘሎ ምግንዛብ የድሊ ኦራይት ናብ ጽምዶ ገጽና ድማ ካብ ጽምዶ ዝወፅእ ዘሎ ሓደሽቲ ስእልታት ክንርኢ what's going on ሰነ ሕጂ ኣብዚ ኣለዋ መርዓ ገይረን ገለ ቅድሚ ሕጂ ክመፅእ ኣይከኣልኩም ሕጂ ኣጋጣሚ ዝኩነታት እዚ ብምፍጣሩ ምስ ኣሕዋተይ ውዒለ ገለ ከለኹ ማለት እዩ ሕጂ ምስ ሓወይ ከማል ተራኺበ ኣለኹ ማለት እዩ ካብ ኢትዮጵያ ይመፅእ ዝሓወይ እይዎ
رحمة صبغ لنا كم زي الناس نخل جزء زين زمانات تفلالي زنبر حزبي كمزي بحبار ناس حق نا تسعامه نا تتصاوت بحبار كوعل كم رأينا العلي زحبسن نجار يلن أي صملود صنعه دمكة يبو زيادة مر عمت كم زي دارجة فستيفال ناير فاكر كرسي بكازو هجي سلام كوينا زلا قصالو خونلنا لو دحريجها حمق ينرن ان شاء الله نزهيج زخي زلو ناي سلام غعزن እግዚአብሔር አምላክ ይተሐወሶ سلام دا سلام تسبل بحكي هير لينك ناي بحكي صبغ صراحه أنا بتعم دسل كل حزبي إترا حزب تجري يا وهذا نبي كاتينا عن متعبيتي كتما زلم بسا أبدأ جنا وسان زلوا دك زلم بسا بتعمي قع نقول زي بقعنا إليه سلامي بتعمي لا مخم تولدنا خويني سمعنا له لا مخم تولدنا خوينا سمعنا له تمسكن وقع سلام كوني وقع أنا دوري أسقدم البال نعسين بديمقراطية وبارتي أبو مبري كان مقالي متسيه أمونا أمبس مستبعلون تأساسيرو بطعم بفلو دمكتي وزبعل زلو نايزي بعالزي نايزي تحقواسزي تخافالي بمخاني بطعم يزحبس تحقواسي وسني يقولون زي الزمانات تفلالي زنبر حزبي كومزي بحبار ناس حق نا تسعامه نا تتصاوت بحبار كوعل كم رأينا العلي زحبسن نجار يلن صمدو كنجمرت لنا ياو كم زي عينت عبي وتصيت كم زركو زلاق ربحا كم نريد لنا صمدو ناي بحكي طبق فري أبايتا أب ميديا زي كونه أبايتا طبق فري كفر كجميرو خمزلون تسفى نقبر إذا أملاق دما ملوك قبرلو نحبرة سبنا نتزبنا ملوك قبرلو كمتي طلو الكرامات زلو نسمع زلنا أنتي كبير كرا غازيتنيا سرس يوناس بوسس قبراري وزاب كباب من دفرا زلو تأفنا يرترايو أنا بحق هطور كرامات كم زلو يزنقر زلو كم زعين السيد كنرخلنا دما لبنا بحقوس بتسفى يسراسر حرستاي هاجرنا دما كابغراتو ملو كرمتي سعيرو رهيس دخيمو فرص امو رخيبو نزا نملت عامات ون لعليون كان قساقسو زخل مقبن ترخيبو نتكال شكر كله نخبد دهو يغل ايوب كم تطلو الكرامات دما تسفاناي سلام دما بعدنا يمصيخون لكن من البات بالسوشيال ميديا انت تخطاتلكم حنتي فيديو وتي الله اسكي قرب كريكم كابا اقدم بلاز وصتت كونت خليها جنسك نارانا نقتل كمل سازيا is coffee. Eritrea was an Italian colony and they definitely brought their coffee here. Not to mention the original coffee comes from Ethiopia. All travelers face surveillance and a need for special permits to leave the capital. It's no surprise that many people refer to this nation as the North Korea of Africa. There's no freedom of speech, no free press, no social media, and military service can last a lifetime. Yet somehow, Italian culture still lingers from the colonial period. They didn't just bring gelato and architecture, they also brought their religion. It's Sunday morning, so I've made it 2 a.m. مالت بزح عندي زارب ولا كرسنا صوم كم زمصلو ابطلي امنا يطليان غزي كم زمته غليز نغر بزح اكرا خرتنا بتاتا لوغن بزح غصاتنا يرترا دما يزوت تانجلس نسزريو دس بلند دس يلو نغلغليو اغليو يا فكورس كل غزي كم نفلطوم نيرترا كما ارستي كغبروا خلو كل غزي زدونا ارسيم زمرصو سترينج زخونه حجر ويونا زينبور زخونه حجر استنصل حجر سمين كوريا هاغلنا بلكا نتي كليك بايت نتي سبزريوم اتنشن نكسعب تزغرم دما بزح سبي زري يلوم زلو اجي ابتوشتي بزح صبغ يوم دمصو جن ناي دحرت مخانات حجركا كل غزي تقسيم زغا بينساسنا انا كاميرتراويان بوتراي كنغلا زسايب لنانيو تصباقه ابز فيديو زلو تزبير ترا زلو وصباقيو دارغا كلاتهم دسمام علان تلو تزبي هياواي لواه دنغاتي فتاو غاشا مخبر غاشا مخاني نغريم very interesting asset مالتيو but when it comes to technology
قرب يسمعنا اوف كورس كن كغير زغلي خان حوارو كميلو زنبر كم زي كونه بزحات سبات نت تكنولوجي تحرنا له زلنا وي وين تريفنا زلنا بصبغ زري ولو كاب انترنتن كاب عجوجون وصينا بسلام كنقسقسلو نخل كونتات يلو خون يم زبلو بانكينج سيكتور تخونه دماملو بمولو بكاش زخيد حجر مخاني زنجر ግን ብርግፅ ንዓይ ደስ በለትኒ ካብቲ ኩሉ ንሱ ዝገበሮን ዝብሎን ናብ ከተማ ከረን ከይዱ ዝገበሮ እዩ ብፍላይ ኣብዚኣ ያ እቲ ነገራት ኣሪጉ ከም ዘሎ ገለ የባጭ እዩ ቴክኖሎጂ ዘይብሉ ኩሉ ብጉልበት እዩ ገለ ናበለ ይዛረብ እዩ ግን ኣይንሕዘሎም ኢና ምክንያቱ ኣብ ካልእ ዓለማት ሃብታማትን ገለን ስለ ዝዞሩ እውን ናነይ ኤርትራ ፅቡቅ ክብሉላ ዘገድዶም ሓይሊ እውን የለን ኣብዚኣ ግን ናብ ሃሊመንተል ትብል ዓዲ ናይ ዓዲ ብሌን ከይዱ እንዳይደኖ ናብ ሃሊመንተል ናይ ቱሪስት ኣትራክሽን ኮይና ኣላ ኣነ ከም ዝረኣኽዋ ግን for a good reason እቶም ኣብቲ ቦታ እቲ ነዚ ቆልዓ ረይዎ ፅንሕ ኢልኩም ከረየብኩም እየ ነዚ ቆልዓ ምስ ክዘራረብ Yes. Where's the wedding? The wedding is by this. Come with us. Parla italiano? No, you speak Italian? Yes. You do? Why do you speak Italian? I learn in the phone. What do you like better, English or Italian? What's better for you? My favorite language is English. You speak Arabic? Yes. Tigrinya, Blair, Arabic, Tigray, English, Italian. What? How old are you? I 11. You speak 7 languages? Yes. What? That's crazy. That's crazy. እዚ ትሪእዎ ዘለኹም ህፃን ወዲ 11 ዓመት እዩ ሸውዓተ ቋንቋ ድማ ይኽእል ካብ ቴሌፎኒ ድማ ዝመሃር ፅንዒ ኢሉ ክትሪእዎ ኢኹም I'm really amazed I mean እዚ ኣብ ሃሊመንተል እዩ ዘሎ ኣብ ኣስመራ ኣብ ፍሉይ ቤት ትምህርትታት ዝመሃር ሰብ ኣይኮነን እዚ ስለዚ ኣብ ሓንቲ ዓዲ ብሌን ካብ ከረን 11 ኪሎ ሜትር ርሒቓ ዘላ እያ በት ሓደ ግዜ ኣብ ኤርትራ ዘሎ ፅባቐ ናይ መንእሰያት ብልሒ ናይ መንእሰያትና ከምቲ ዝድለ ኣይነንብቦን ኢና ዘለና this beauty ኣብ ኤርትራ ኦርጋኒክ ዝኾነ ፅባቐ ኣሎ ናይቲ ህዝቢ ማለት እዩ ዘይተበከለ ሕብረተሰብ ቁሩብ ንስማዕ It's amazing. What is crazy amazing? No, just unique. This is my new friend Abdul Majid. He speaks 7 languages and he's only 11. And he drives a Toyota. He's guiding us to the wedding because we don't know where we're going. The man is hid in this. Where's the woman? The woman is hid in the houses. So this is for the eating food. مرعنا بلين متيوم ألف يوتيوبرات كورا زيولهم كرو خلوه يسمعنا دي قند حنكا تباقنا يتعبر تسبنا غير الناس اللي زلهم بر مخبر قاشا حزبنا مسكين ما نم تراسبي زفلو يسبع يكونن جن ما نم سبسع كندي حف كوفي بلو تزبناسي جينا أوريجينال هزبيو زي تبكله زي تتنكف هزبي إرترا نسو هزبيو نقاشا أبي كبر زلوه انتايو زي سبزي ترى يوتيوبر he's not any ፍሉይ ነገር ኣይኮነን ፍሉይ ዲፕሎማት ወይ ገለ ኣይኮነን ግን ንተራ ሰብ እውን ሳዕ ክንደይ ክብረት ከም ዘለዎም ከመይ ይከናኸንዎ ግን ይገልፅ ኢኻ እሱ ዋላ እቲ ኮሜንት ሴክሽን ናይቲ ቪድዮ ብዙሓት ዕድለኛ ኢኻ ከምዚ ዓይነት ምክብኻብ ናይቲ ህዝቢ ከተስተማቕር ዝኽኣልካ እናበሉ እዮም ዝፅሕፍሉ እቲ ኤርትራ ብቴክኖሎጂ ወይ ብካልእ ዘይረኸበቶ ብፅባቐ ናይ ህዝባ ብፍሕሽውነት ናይ ህዝባ ምቕሉልነት ናይ ህዝባ ብኡ ገይሩ እዩ ዝኸዘም ትወዲ ግን ምንታይ ፈትዋነ عبويا يكون وين كمزي اي فتواني غلز بلا يكون كله كفتن زفتني ብዙ ሃገራት ዝዞረ ትራቨለር ናይ ዓለም ናስ ስለዝኾነ we understand that comes judgment ወይ ካ ፍርድ ዘለዎ እዩ ንዕቀት ዘለዎ ገለ ሰብ ኣይኮነን ሰባት ክብሪ ዘለዎ እዩ ኣነ ድማ ከም ብለናይ ኣዴታተይ ብምርኣየ ተሲሉኒ እቲ ፅቡቅ ነገር ድማ ንፍሉይ ነገር ተዳልዮም ንዑ ኢሎም ዝቐረቡ ኣይኮነን just ኣብ መርኣይ መፅዎም and the respect they are showing a little bit ዝተጋነነ respect እንዲሁ ግን ፅቡቅ ካ ንማንም ሰብ ንዝገብረልካ ጥራይ ዘይኮነስ ንተራ ሰብ እውን ፅቡቅ ዝገብር ህዝቢ ከም ዘለና ኣብ ኤርትራ I think ከባቢ ፍርቂ ሚልዮን ሰብ ሪእዋ ነይሩ እታ ቪድዮ and እዚኣ ገፅ ናይታ ቪድዮ ጥራይሲ ነታ ኣብ ኤርትራ ዘየለ ካልኣይ ድማ I'm really happy I mean look at this እዚ ገጠር ናይ ኤርትራ እዩ ኣብ ገጠር establishment ናይ ኤርትራውያን ረይዎ it's a beautiful ማለት እቲ ስታንዳርድ ናይ ህይወትና ኣብ ከተማ ዘሎ ኣብ ካፒታል ከተማ ዘሎ ወይ ኣብ ካልእ ከተማ ዘሎ ዘይኮነ ኣብ ተራ ዓዲ ዝነብር ህዝብና እውን ፅቡቅ ዝኾነ ስታንዳርድ ዘለዎ ምዃኑን and I am really ትወላቲ ዩቱበር ከማን በዚኣ እዮም ብዙሓት ሰባት ፈትዮሞ ኤርትራ ድኻ ሃገር እዩ ኢንተርኔት ዘይብሉ ቴክኖሎጂ ዘይብሉ ይብሉ ግን if you live into their life ፅቡቅ ህይወት እዚ ሕማቕ ህይወት ኣይኮነን I mean they are ኣብ ዝኸደኻ ቡን ይገብሩሉ ገለ I'm like he's lucky እድለኛ እዩ ከምዚ ዓይነት ዕድላት ብምርካቡ ምዃን ድሓን ንኤርትራኻ
ብዙሕ ከየዳኸመ ስለ ዘውፃልና ድማ ድሓን ሪስፔክት ንቦ ግን ኢትስ ኦኬ ሓደ ግዜ ነዞም ዩቱበራት ኣመና ክብሪ ንቦም ኣለና ኣይሆብ ኣብ ገለ ሽግር ከይፈጥሩና ይፈርያነ ተባዕትዮ ኣሕዋትና ክትኮንላ ትኽእል በኣ ክጅምር ሕጂ ከም ብዙሓት ንፈልጦ ኣብ ደቂ ተባዕትዮ ዝርከብ ቀንዲ ናይ ወሲብ ሆርሞን ቴስቶስትሮን እዩ ዝበሃል ሕጂ እዚ ሆርሞን ዝፀሉ መግቢ ወይ ቀመም ንሓይሊ ወሲብ ናይቲ ወዲ ተባዕታይ ከዓ ይፀሉ ማለት እዩ ሕጂ ኣብ ዝተፈላለዩ ኣጋጣሚታት ኣብ ዝተገብሩ መፅናዕትታት ከም ዝሕብሮ ጅንጅብል ኣብ ንወዲ ንዘሎ ዓቐን ቴስቶስትሮን የብዝሖ እዩ ኣብ ፍረ ነብሲ ዘሎ ዓቐን ኮሌስትሮል ከዓ የስተኻኽሎ ናይ ደም ፅሬት ኣብታ ፍረ ነብሲ ዘሎ ከዓኒ ይሕልዎ እዚ ኣንቲ ኦክሲዳንት ዝበሃል ነገር ማለት እዩ ኣብታ ፍረ ነብስስ ይካየድ ማለት እዩ እኹል ስርዓት ዝውዝር ደም ከዓ ናብ ፍረ ነብሲ ከም ዝኸይድ ብምግባር ንሆርሞን ናይ ደቂ ተባዕትዮስ ከብዝሖ ከም ዝኽእል ነዊሕ ዓመታት ኣብ ዝተኻየዱ ፀብፃብ ወካዕ መታ ኣናሊሲስ መፅናዕትታት ሓቢሮም ሕጂ ጅንጅብል ኣብ ናይ ቴስቶስትሮን ፅቡቅ ፅልዋ ኣለዎ ማለት እዩ ጅንጅብል ከዓ ብዙሕ ካልእ ጥቕምታት ኣለዎ ቀዳማይ ሕጂ ከም ተቐዲመ ዝተዛረብኮ ከም ኣንቲ ኦክሲዳንት ዝሰርሕ እዋይ ኣታ እዚ ኢንተርነት ዝብልዎን ዩቱብ ዝብልዎን ብናፃ ሕክምናዊ ሓገዛት ክትረክብ ከም ዝገብር ተስተውዕሉ ዘለኹም we are really lucky ኣብዚ ዘበን እዚ ኣብዚ እዋን እዚ ንነብር ምህላውና ዶክተር ሻሮን ካሓደ ካብቲ ኣብ ሓካይም ኬትካ ንኽትሓቶ ወይ እውን እንታይ ከም ትብል እውን ክትፈልጦ ዘይትኽእል ኣርእስታት ኣገደስቲ ኣርእስታት ብቋንቋና ብርዳእና ቋንቋ ስለ ትቕርብ ዘላ ዓብ ክብሪ ኣለኒ ክንሕግዛን ከነተባብዓን ይግባእ ንዓኻ ንዓኺ ብቐጥታ ከይጠቕመካ ክልዩ ንብዙሕ ህዝብናትና ግን ብቋንቋ ናይ ኤውሮፓ ይኹን ገለ ንሓኪም ክነግርዎ እውን ዝኸብዶም ነገራት እንተተዛረቡ እውን ከመይ ኢሎም ከም ዝሓቱ እውን መንገዲ ዘትሕዝ ዘረባ ስለ ዝኾነ ናይ ብሓቂ ዓብ ስራሕ እዩ እዚ ንዶክተር ሻሮን ክብሪ ከብ ይደሊ ሕልፍ ክብል ስለ ዝረኸብኳዩ ብዙሕ ትሕሶታት ፅቡቕ ዝኾነ ትሕሶታት ከም ዘለዋ ድማ ኩልና ንፈልጥ ኢና ስለዚ ናይ ሎም ኣርእስቲ ኣብዚ ኩዲ ክፍትነ ላይክ ምግባር ሼር ምግባር ሪቶኹምን ሓሳብኩምን ምግላፅ ንካልኦት ፅቡቕ ስራሕ ዝሰርሑ ዘለዉ ዶክተር ሻሮን ዶም ካልኦት ኣብዚ ሼር ዝገበርኩም ኣብ ዘለዎ ከይድኩም ክትሕግዝዎም ይምሕፀን ምዝያ ጥዕምቲ ደርፊ ድማ ክገድፈኩም Thank you.